ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ኣብ ክፉት መድረኽ ኦፕን ማይክ ዕድምቲ ጋሻና ሓፍትና ፍረወይኒ ሃብተማርያም ካብ በርሊን ጀርመን፣ ካፒታል ሲቲ ናይ ጀርመን። ሓፍትና ፍረወይኒ ኣምሳና ዘላ። ፍረወይኒ ሓፍተይ፣ እዚ ዕድመ እዚ ኣኽቢርኪ ሎማዓንቲ ኣብዚ ክትርከብ ምኽኣልኪ ዝስምዓኒ ታሕጓስን ዘለኒ ምስጋናን ወሰን የብሉን። ብሽመይ ብሽም ኣዳለውቲ ድምፂ ራድዮ ኤረናን ተኸታተልታን ኣብ ሙሉእ ዓለም ኮይኖም ዝሰምዑና ዘለዉ ብጣዕሚ የቐንየለይ ፍረወይኒ ሓፍተይ። ሰላም ዮናታን ሓወይ፣ ሰላም ክቡራት ሰማዕቲ። ኣነ እውን ምሳኻ ክዕልል ምሳኻ ክንዛተ ደስ እንዳበለኒ ቀሪበ ኣለኹ። የቐንየለይ። ፍረወይኒ ሓፍተይ፣ ብቐዳማይ ኣብ እዚ ጀርመን ኣብ ራድዮ ስቱትጋርት እየ ንመጀመርያ ግዜ ድምፅኺ ሰሚዐዮ። ብጣዕሚ ከዓ እንታይ እዩ ዝበሃል ኢንተረስት ስለ ዘሕደርኩ ትዛረብዮ ዝነበርኪ ሓቂ ሓይሽ ኩሉ ይሰማዕክዎን ለሚነ ቴሌፎን ናምበር ናትኪ ረኺበ እየ ዝድውለልኪ ዘለኹ። ገሪሙኪ ክኸውን። እስከ መጀመርያ ነዞም ኩሎም ተኸታተልቲ ድምፂ ራድዮ ኤረና ብዛዕባ ፍረወይኒ ሃብተማርያም መን እያ? እስከ ቁሩብ እታ ነብስኺ ላልያ በልልና። ኣነ ፍረወይኒ ሃብተማርያም እስቲፋኖስ ዝበሃል። ዓደይ፣ ዓዲ ኣቦይ ዓዲ ጓዕዳድ፣ ዓዲ ኣደይ ከዓ ምስጋድ፣ ወረዳ ለጎጭዋ፣ ወረጃ ሓማሴን፣ ኣውራጃ ይንብል ኢና ንሕና ሕጂ፣ ወረጃ ሓማሴን። ሕራይ። ኤርትራዊት፣ ዜግነት ጀርመን ግን ካብ ነዊሕ ድሓዝኩ እየ። ከምዛ ቁሩብ ኢንፎርሜሽን ናትኪ ዘላትኒ ነዊሕ ኢኺ ጌርኪ ኣብዚ ጀርመን። ብ80 ኢኺ መስለኒ መፂኺ፣ ኣብዚ መጀመርያ 80ታት ሓቀይ? እወ፣ ምስ ስድራይ ንእሽተይ ነይረ። ኦኬ። ኣብዚ ቃልሲ ንፍትሒ ከም ትሳተፊ ኸ ፈሊጠ ዘለኹ። ንፍትን። እወ። ንፈትሕ ንፍትን። እስከ ንገርኒ፣ ንስኺ ከም ጓል ኣንስተይቲ ሕጂ ሲ፣ እንታይ እቲ እጃም ናትክን እዎ ናይተን ካልኦት ደቂ ኣንስትዮ ኣብዚ ቃልሲ ንፍትሒ ዝገብርኦ ዘለዋ እጃመን ከመይ ትርእዮ? ካበይ ክጅምር? ከም ድላይኪ። በቲ ህልው ምናልባት ክጅምር። ኣብዚ ደንበ ፍትሒ፣ ደንበ ተቃውሞ ኣለዋ ብዙሓት ሓየታት ተቃለስቲ ዋዕሮታት። እተን ንፋለጥ ንፋለጥ ኢና፣ ብዙሓት ከዓ ብማዕዶ ኢና ንከታተለን ብሚድያ። እወ። ተጋዳሊት ኣይነበርኩን፣ ስለዚ ብሜዳ ዝፈልጠን ኣይኮናን። ገሌተን ዓበይቲ ኣሕዋተይ እየን፣ ገሊአን መሳተይ እየን። ሕጂ ከዓ ብዙሓት ንኣሽቱ እውን ስዒበናና ኣለዋ። ኣነ ኣብ ሃገረ ጀርመን ኣብ ስደት እየ እቲ ቃልሲ ጀሚረዮ፣ ግን ኣብ ጉዕዞይ ካብ ኣዲስ ኣበባ ሃዲምና ምስ መፃና ብግዜ ደርጊ 75 ሃይለ ስላሴ ምስ ኣውረዶ ደርጊ፣ ደሓር ንኤርትራ ምስ ተመለስና ኣብ ዓድና ክንቅመጥ ዕድል ስለ ዘይረኸብና በቲ ወራር ዝገብርዎ ነበሩ ጦር ምቕሳን ስለ ዝሰኣና ብዝተፈላለየ መንገድታት መጀመርያ ንምስጋድ ንእንዳ ኣባሓጎይ ከድና፣ ብድሕሪኡ ዝተፈላለየ ዓድታት ናይ ኤርትራ ተሰዲድና ኣብቲ ሃገረ ሰባት፣ መወዳእትኡ ንጽልማ ከድና፣ ኣብኡ ቁሩብ 2 ዓመት ድዩ 3 ዓመት ጸኒሕና፣ ተዓቂብና ማለት እዩ። ሕጂ እቲ ሕብረተሰብና ኣብኡ እንዳተላለኽዎ ከይደ ንእግረ መንገደይ ማለት እዩ። ጸገማቱን እቲ ዝነበረ ብደርጊ ዝቆጻጸርዎ ቦታን ካብ ደርጊ ነጻ ዝኾነ ብተጋደልትን ጀብሃ ሻዕብያ ይቀላቀሉ በብተራ። እቲ ዝነበረ ሪኣክሽን ንእሽተይ ኮንካ ትዕዘብ ጥራሕ ኢኻ። ድሓር ከኣ ብኣየርን ገለን ደብዳብ ምስ በዝሐ ብገመል ብእግርና ንሱዳን ወፂና ማለት እዩ። ኣብ ሱዳን ግን ብዙሕ ኣይፀናሕናን። ኣብ ቤት ትምህርቲ መፁና ነይሮም፣ ፅባሕ ገለ ተሰለፉ፣ ቀይሕ ኮኸብ ተሰለፉ እንዳበሉ ይመፁና ነይሮም። ኣብኡ ኣይኣተኹን፣ ፅባሕ እውን ኣይተሓወስኩን። ንእሽተይ ስለ ዝነበርኩ ተኺለ ገዛ እየ ዝኸይድ ነይረ፣ ብዙሕ እውን ኣይፀናሕናን። ጀርመን ምስ ኣተና ግን ስድራና ኩሎም ነቲ ዝኸይድ ነበረ ንናፅነት ቃልሲ ይቃለሱ ስለ ዝነበሩ ምስ ከምኦም ዝበሉ ጀርመን ዝኣተዉ ንስዕቦም ነርና ጥራሕ፣ ንከታተል፣ ፅን ኢልና ከዓ ንሰምዕ። ፀገማቶምን እቲ መርገፃቶምን ንከታተል ነርና ማለት እዩ። ደሓር ኣብዚ ካስል ዝበሃል ከተማ ከዓ ፌስቲቫላት ይካየድ ነይሩ። ኣብቲ ፌስቲቫል ከዓ ኣክቲቭ ኮይነ ኣብቲ ኦርጋኒዜሽን ኣብቲ ምቕባል ኣጋይሽ ገለ ይከታተል ነይረ። ዓሚቕካ እንዳረኣኻዮ ትኸይድ። ግን እቲ ደሕዝን እቲ ደንበ ተቃውሞ ኣብ ክንዲ ብጥርኑፍ ብትርር ዝበለ ቃልሲ ዝቕፅል እንዳተገማምዐ ከይዱ ማለት እዩ። ዝኾነ ኮይኑ መወዳእትኡ 91 ናፅነት መፅዩ። ድሕሪ ናፅነት እወ ትፅቢት ነይሩ። ኣነ ሓንሳብ ኤርትራ ተመሊሰ በፂሐ ነይረ። ቤተሰብ ሕጂ ዓድኹም እተው ሰላም ኮይኑ እዩ ገለ ይብሉኻ። ግን ንሕና ንፅበ ነይርና ማለት እዩ። እቲ ሽዑኡ ስልጣን ዝወነነ ናፅነት ደምፀአ ናይ ህዝባዊ ግንባር ሓይሊ ነቶም ኣብ ደገ ገዲፍዎም ዝነበረ እኳ ደኣ ኣባሪርዎም ዝነበረ ካብ ሜዳ ተጋደልቲ ተጋድሎ ሓርነት ኤርትራ ክዕድሞም ኣብ ሓደ መኣዲ ራውንድ ቴብል ኮይኖም ዲሞክራሲያዊት ኤርትራ ክተኽሉልና ንፅበ ነይርና። እዚ ዕድመ እዚ ግን ስለ ዘይተማልአ እምበኣር ብፆቱ ገዚፉ ዝኸይድ ስርዓት ሲ ኣይከቕስነናን እዩ ብማለት ቃልስና ቀፂልና ስጋዕ ሎሚ። እዚኣ እታ ብሕፅር ዝበለ እታ ናብኡ ድቃለሳ ደቂ ኣንስትዮ ከዓ ዓበይትን ንኣሽቱን ይርእየን ነይረ ማለት እዩ። ኣብዚ ሕጂ ቃልሲ ንፍትሒ ከምዚ ስኺ ትገብርዮ ዘለኺ በዚ እዋናዊ ክፈልጥ ደልየ፣ ተራ ደቂ ኣንስትዮ ከመይ ትርእዮ ኣለኺ? ምክንያቱ ቀንዲ እቲ ሓይሊ ናይ መንግስቲ ኤርትራ ቲፎዝኡ ኩለን ዝበዝሓ ደቂ ኣንስትዮ እየን። እወ ስርዓት ህግደፍ ኣብኣ ብጣዕሚ ጎሪሑ እዩ። ነዘን ደቂ ኣንስትዮ በቲ ደብረቕረቕ ባንዴራ ሕብርታት ገይሩ፣ ሙዚቃታት ዓው ኣቢሉ፣ ፌስቲቫላት እንዳብዝሐ በዓላት እንዳብዝሐ ነዴታት ምስ ሓዘ ዋላ ሰብኡተን ደቀን ወኒንወን ይርከብ። ስለዚ ዓንዲ ሕቆ ናይቲ ስርዓት ደቂ ኣንስትዮ እየን ክበሃል ይከኣል። ንብዙሕ ነገራት ትካየድ ዘሎ ብዝያዳ ደቂ ኣንስትዮ እውን ተሓተቲ እየን ክብል እደፍር። ብዙሕ ትዕዝብቲ ኣለኒ ብደቂ ኣንስትዮ ዘየሐጉስ ኣብቲ ስርዓት ተኸቲለን ዝኸዳ ዘለዋ ኣዴታት። ኣብቲ ደንበ ተቃውሞ ግን ኣለዋ ንጡፋት ደቂ ኣንስትዮ፣ ግን ከምቲ ዝድለ ብዝሒ ከምቲ ዝድለ ሓይሊ ኣይኮነን። ንሱ ከዓ እቲ ዕንቅፋት ኮይኑ ድረኣየኒ ብወገነይ ንነዊሕ ግዜ ኣብቲ ውድባት ተቆሪነን ኣብቲ ናይ ውድባዊ ቃልሲ ስለ ዝፀንሓ ናፃ ርእይቶን ናፃ ሓሳብን ክውንን ኣይከኣላን። ኣብኡ መስለኒ ንዐአን ጥራሕ ዘይኮነ ዋላ ንኩሉ ተቃላሲ ዝሃሲ ከይዲ ፀኒሑ ኮይኑ ስምዓኒ ብወገነይ። ከምቲ ዝድለ ብዙሓት ከዓ እዚ ኤውሮጳ ነዚ ዓለም ምዕራብ ዓለም ከዓ ብጣዕሚ ከቢድ እዩ። ሓዳር እንዳገበርካ ቆልዑት እንዳዕበኻ እንዳሰራሕካ ምናልባት እውን ቤተሰብ ኣብ ውሽጢ እንዳሓገዝካ ንቃልስኻ ከተማልእ ይኸብድ እዩ። እሱ እውን ሓደ ካብቲ ምክንያት እዩ። ሕፅረት ኣሎ ኮይኑ ዝስምዓኒ፣ ግን ኣለዋ ንጡፋት ተቃለስቲ ዘይሕለላ ዕድሚአን ምሉእ። እተን ቀንዲ ዓንዲ ሕቆ ኮይነንኦ ዘለዋ ንህግደፍሲ ደቂ ኣንስትዮ እየን። እዚ ከዓ ብብልጭልጭን ጨርቅን ጓይላን ኢልክን እሞ እዚኣ እንድሕር ኮይና ጓይላን ብልጭልጭን እዚ ደኣ እሞ ቀሊል እንዲ ከምኡ ጌርካ ሰብ ክእከብ ኣይከኣልን ነይሩ ብዚ። እወ እቲ ዝረአ ብደገ እንድዩ፣ ግን እቲ ሓንሳብ ነኺሰን ምስ ሓዛተን ደቂ ኣንስትዮ ንኢሳያስ ከም ጎይተአን ስእሉ ተሰኪመን ስእሉ ሒዘን ትርእየን፣ እቲ ፍቕሪ ምስቲ ባንዴራ፣ ፍቕሪ ምስቲ ንሰን ከይደንኦ ዘለዋ ወይ ሒዘነ ዘለዋ መርገፅ ኣነ እንድዒ ብኸመይ ከም ዝገልፆ እዚ ንባዕሉ መፅናዕቲ ሳይኮሎጂካል መፅናዕቲ ወይ ሶሽዮሎጂካል መፅናዕቲ ዘድልዮ እዩ። በይነይ ዝምልሶ ኣይኮንኩን፣ ግን ብጣዕሚ ዘገርም እዩ። ምስ ሓዛ ደቂ ኣንስትዮ ሓንሳብ እንድሕር ነኺሰን ኣይገድፋን እየን። በቃ ብወኒነንኦ ኣለዋ ነቲ ከይዲ ክብለካ ደፍር። ብድሕሪት ህልው እዮም ኣለዉ፣ ሕጂ ይከታተሎም ኣለኹ፣ ሪኦ ኣለኹ። ነቲ ጉዳያት ሒዞሞ ዘለዉ ርእሲ ናይቲ ጉዳይ ኣለዉ ኦፍኮርስ፣ ግን ኣብቲ ድርአ ኣብቲ ሚድያ ኣብቲ ጓይላ ኣብቲ ብዝሒ ደቂ ኣንስትዮ ዓቢ ግደ ኣለወን። ግን ሳይኮሎጂን ሶሽዮሎጂን ንካልኦት ክኢላታት ክንገድፈሎም ይሕሸኒ፣ ጌጋ ትንተና ከይህብ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓፍትና ፍረወይኒ ሃብተማርያም ካብ ከተማ በርሊን፣ ዋና ከተማ ናይ ጀርመን እያ። ፍረወይኒ ሓፍተይ፣ ንስኺ ከምዚ ኢንፎርሜሽን መፂእኒ ዘሎ ኣደ ወንበር ናይ Eritrean Initiative for Dialogue and Cooperation እንታይ ምዃኑ እዩ እዚ ማሕበር እዚ? ክንደይ ከነውሕ ሽምኩም ጓለ? እወ፣ እቲ ትሕዝትኡ ክትርኢ ኣለካ። ቀዳማይ ነገር ኢኒሻቲቭ እዩ፣ ተበግሶ እዩ። ናይ ኤርትራዊ ተበግሶ እዩ። ንሕና ገለ ከምኡ ዝኣመሰለ ማሕበር ስለ ዝጎደለና ኣብቲ ሽዑ ዝነበርኩሉ ፀፍሒ ሓላፍነት፣ ከምኡ ዓይነት ማሕበር ስለ ዝጎደለ፣ ዳሕራይ ንካልኦት ከምኡ መቐበሊ ዝኸውን ተባሂሉ ዝሰራሕናዮ ማሕበር እዩ። ኢኒሻቲቭ እዩ። ኤርትራዊ ከዓ እዩ፣ ኤሪትሪያን ኢኒሻቲቭ ንዳያሎግ ን ኮኦፐሬሽን ከዓ ነዚ ኣብ ብዙሕ ኩርናዓት ተበታቲኑ ዘሎ ህዝብን ሓይልን ኣብ ምእኩል መኣዲ ንምቅርራብ ኣቀራራቢ ተባሂሉ እዩ። እቲ እዋኑ ግን ከምዚ እቲ ግዜኡ 2015 ስለ ዝተመስረተ፣ ምስቲ ዋሕዚ ንኣሽቱ ስደተኛታት ብምድረ በዳን ብባሕርን ዝውሕዝሉ ዝነበሩ እዋን መቐበልን ምስቶም ዝተሓባበርዎም ጀርመናውያንን መረዳድኢ ብማለት ዝተመስረተ ማሕበር እዩ። መሳርሕተይ ከማን ጀርመናውያን እዮም ዝበዝሑ። ቀንዲ እቲ ስራሕኩም ሕጂ እንታይ ምዃኑ እዩ? ምትሕብባር ንስደተኛታት፣ መንእሰያት ስደተኛታት፣ ምስቶም ዝተሓባበርዎም ከዓ ንተሓባበር። ምክንያቱ ብዙሕ ሕቶታት ኣለዎም እቶም ዝተሓባበሩ ነዞም ስደተኛታት፣ ማሕበራት ይኹኑ ውልቀ ሰባት። ዘይተረድኦም ነገር ደው ኢሎም ይሓቱኻ፣ ትተሓባበሮም። ሓደ ሓደ ግዜ እውን መግለፅታት ክነቕርብ ይዕድሙኒ ኣብ ዝኾነ ኣብ ዝደለናዮ ኤርያ፣ ብሕልፊ ምብራቕ ጀርመን ስለ ዝኾነ ምስቲ ናይ ኢስት ጀርመን ካብቲ ዌስት ቆሪፆም ዝነበሩ ሓሙሽተ ምሕደራታት ስለ ዝኾኑ፣ ሓሙሽተ ዞናታት፣ ብዙሕ እቲ 80ታት ዝመፀ ስደተኛ ቋንቋ ዝመለኸ ብዙሕ ስለ ዘይብሎም፣ ሕፅረት ተርጎምቲ ኣሎ፣ ሕፅረት ነባር ኤርትራውያን ስለ ዘሎ፣ ኣብኡ ይዕድሙኻ እሞ ነቶም እኩባት ሓደስቲ ምስቶም ተሓባበርቶም፣ ምኽንያት መስደዲኦም፣ ፀገማቶም ትትንትነሎም፣ ተረዳድኦም፣ ተተሓሕዞም ማለት እዩ። ሕጂ ፍሮይን ሓፍተይ፣ ቀንዲ ካብቲ፣ ባይ ዘ ወይ ከመስግነኪ ክፈቱ፣ ከምዛ ዘይፈለጥኩ ኮይነ እንዲ ሓቲተኪ፣ ፈሊጠ ፀኒሐ እንዲ እንታይ ከም ተብሊ። ቀንዲ ናትኪ ስራሕ ከማን ኣብ ምትርጓም ብዙሕ ከም ትዋስኢ እየ ሰሚዐ። ልክዕ ኣለኹ ብዚኣ? እወ፣ ፅቡቅ ኣለኻ። እወ፣ ሕጂ እዞም ኩሎም ስደተኛታት እስከ ንገርኒ፣ እንታይ እንታይ ፀገም እዩ ዘለና? ኣብዚ መፂና ተርጓሚ ከድልየና ከሎ ስለምንታይ ኢና ተርጓሚ ንደሊ? ኦኬ፣ ቋንቋ ስለ ዘይንኽእል ሓደ፣ ግን እንታይ እቲ ኬዛት መብዛሕትኡ ግዜ? ወል፣ እቲ ተርጓሚት ምዃን ቀዳማይ ነገር ቋንቋ እንድሕር መሊሕካዩ። ኣብ ዩኒቨርሲቲ እንዳተምሃርኩ ከለኹ ኣነ ቋንቋን ስነ ፅሑፍን ጀርመን እንግሊሽ እየ ተማሂረ። ጀርመኒስቲክ ኣንግሊስቲክ እየ ዩኒቨርሲቲ ፅኒዐ። ሕጂ እንዳተምሃርኩ ከለኹ ብጣዕሚ ይሽገሩ ኣለዉ ተርጎምቲ ስኢኖም እሞ ኣብዚ ኣመልክት ኢሎም መማህርተይ ብዓረብ ገለ ዝስርጉሙ ዝነበሩ ሓቢሮምኒ። ምስ ከድኩ እወት ፀገማት ርእየ ትርጉም ነይረ ማለት እዩ። ማሕበራት እየን ሽዑ ድልእካኻ፣ ተመክሮ ስታይ ስለ ዝኾነ፣ ምርቕቲ ነበርኩ ናብቲ ግዜ እቲ። ድሓር ንበርሊን ምስ መፃኹ ግን ብሕጊ ተመሪቐ ዕላዊት ተርጓሚት ናይ ትግርኛ፣ ኣምሓርኛ፣ እንግሊዝኛ፣ ጀርመን ኮይነ ማለት እዩ። ግን እቲ ሞያይ መምህር እየ፣ መምህር ቋንቋ ጀርመን። ሕጂ እዚ 2014 ዋሕዚ ሓደስቲ ስደተኛታት ምስ መፀ ተርጎምቲ ምስ ሰኣኑ፣ በቃ ኣብቲ ቤት ትምህርቲ ተርጓሚት፣ ምርቕቲ ተርጓሚት ምዝግብቲ ስለ ዝኾንኩ ብዙሕ ግዜ ይትርጉም ይፅውዑኒ ነይሮም። ካብ ክላስ ወፂአ ትርጉም ይግደድ ነይረ። ሽዑ ከምዚ እንዳኾነ እንታይ ንግበር ተባሂልና ምስታ ሓላፊተይ ማለት እዩ። ተድልዮም ኣለኺ፣ ትምህርቲ ክትምለስ እየ ትኽእል ኢኺ፣ ኪዲ ተርጉሚ፣ ብዙ ብዙሕ ዘቅም ኣሎ፣ ብዙሓት ስደተኛታት መፂኦም ኣለዉ። ተድልየ ኢላ ኣብ ዝኾነ ግዜ ክትምለስ ትኽእል ኢኺ ኢላ ብሰላም ኣፋንያሃኒ። ሕጂ ሙሉእ ግዜ ተርጓሚት እየ ይዋፈር ኣብ ዝተፈላለየ ቦታታት፣ ኣብ ቤት ፍርዲ፣ እንዳ ፖሊስ፣ ሆስፒታላት፣ ምሕደራታት ይትርጉም ማለት እዩ። እቲ ፀገማትና ግን መወዳእታ የብሉን። ሓደ ምስቲ ናይ ስደት ናይ ዕቑባ ሓተታ ዝኸይድ ሕቶታት እዩ። መብዛሕትኡ ግዜ ግን ኣብቲ ቀዳማይ ኢንተርቪው ዝገብሩሉ ኣብቲ ባምፕ ዝበሃል ምሕደራ ዘይኮንኩ ዝትርጉም፣ ኣብ ምቕባል እንተኣብዮሞም ወይ ከምቲ ዝደለይዎ ወረቐት እንድሕር ዘይረኸቡ ግባይ ክብሉ እንከለዉ ኣብቲ ቤት ፍርዲ ተርጓሚት ይፅውዑ። ኣብ ዝተፈላለየ ዞናታት ኣብኡ እንዳኸድኩ ይትርጉም ማለት እዩ። ካልኣይ ከምዚ ፋሚሊ ክጥርንፉ ዝደለዩ ሰባት ከዓ ፋሚሊኦም ካብ ሱዳን ድዩ ካብ ኢትዮጵያ፣ መብዛሕትኡ ግዜ ካብ ካልእ ቦታታት እውን ክጥርንፉ ዝደለዩ ከዓ ንሳቶም ኬይዞም የቕርቡ፣ ኣብኡ ከዓ ንትርጉም። ካልእ ኣብ እንዳ ፖሊስ ብዝኾነ ምኽንያት ግርጭታት ምስ ዝፍጠር፣ ገበናዊ ነገራት እንተኮይኑ እንዳ ፖሊስ ወይ የመልክቱ ወይ የመልክቱሎም። እቲ ድሕዝነካ ግን ብዙሕ ግዜ እውን ኣብ ሕክምናታት ብምክንያት ጭንቀት ወይ እውን ምሕደራታት። ስለዚ እቲ ፀገም ናይቲ ሕብረተሰብ ሲ ጎሊሑ ይረኣየካ ናይ ህዝብና ማለት እዩ። ብዙሕ እንደ በዞም ናይ ስደተኛታት ብጣዕሚ ኢንተረስት ዘለኒ እዞም መንእሰያት። ብኡ እንደ ክሓተ ክደልየ ናይ ፖሊስ ክትብል ከለካ ሕጂ ናብ እንዳ ፖሊስ እንታይ ሽግሮም? ሕጂ ሽም ከይጠቀስ ክድሓናኡ ከለካ ብሓፈሻ ሲ ኣብ እንዳ ፖሊስ ተተርጉም ክፅዋዕ ከለካ ንክትርጉም ሲ እንታይ ዓይነት ሽግር ኣብ ፀብፃብ ክእትወለኒ? ወል ቀዳማይ ነገር ተርጓማይ ከም ካህን ኑዛዜ ደይደንግር ኣነ ኣብ ዝኾነ ቤት ፍርዲ ወይ እንዳ ፖሊስ ዘጋጥም ክነግር ሕጊ ይፈቅደለይን እዩ፣ ሕልናዊ ኣይፈቅደለይን እዩ። እቲ ብሓፈሽኡ ግን ከም ሰብ ግርጭት ኣሎ፣ ኣብ መንጎኦም ግርጭት ይኸውን። ረቀቕቲ ስለ ዝኾኑ መስተ ስለ ዘይፃወሩ እንተሰትዮም ከምዚ ዓይነት ኣሎ። ወይ እውን ካልኦት ይሃርምዎም ኣሎ እንድዩ። ውድድር ኣብቲ መንጎ እቲ ወፃእተኛ ነንሕድሕድ እውን ኣሎ ምጥምማት፣ ይገራጨውዎም ወይ ብሕብሪ ፀለምቲ ከም ምዃኖም ወይ እውን ባዕሎም ዝገብርዎ ጌጋታትን ገበናትን ኣብ ከምኡ ሓደ ሓደ ግዜ እኳ ብምክንያት ጥዕና ጉድለት እውን ዝፍፀም ነገራት ድሓር ኣብኡ ይፃረ ናይ ጥዕና ጉድለት ምዃኑ ሽዑ ካብኡ ሒዝካዮም ሕክምና ትኸይድ ማለት እዩ ብፈቓድ ናይ ፖሊስ። ከምኡ ዓይነት ነገራት እውን ኣሎ። ስለዚ ስፍሕ ዝበለ እዩ እቲ ፀገም። ኦኬ፣ ኦኬ፣ ኦኬ። ኣነስ ቁሩብ ትምህርቲ ተኾኖም ተሰምዑ ካብ ምንታይ ክጥንቀቁ ከም ዘለዎም ካብ ቃል ክሰምዑ ከምኡታት ይሓሲበ ፍሮይና ሓፍተይ። ስለዚ ደሓን። ፅቡቅ ኣለኻ። ብዙሕ ኣሎ ክንገብሮ ዝግባእ፣ ግን እቲ ፀገም ከዓኒ ንዕኡ ነንሕድሕድና ክንመሃሃር ኢልካዮም ኣይመፁኻን። ንኸምኡ እያ እታ ማሕበር ሕጂ ተሓሲባ ነይራ። ብዝኾነ ኣስተምህሮታት ክትህብ ሰባት ክኢላታት ዓዲማ። ካልእ እውን ነንሕድሕድና ባዕልና እቶም ኤርትራውያን እውን እቶም ዓቕሚ ዘለና ተሓጋጊዝና ገለ ረድኤት ነንሕድሕድና እውን ክንገብረሎም፣ ኣትሊስት ኣብቲ ድኽየድ ቦታ ሓበሬታ ክንገብረሎም ንተሓባበር ኢልካዮም እውን እቲ ሰብ ኣብኡ ተረድኦ ሕፅረት ኣሎ። ብዙሕ ስንፍና ኣለና ኣይተሓዘለይ። ከም ሕብረተሰብ። ይርዳእኒ። ፍሮይና ሓፍተይ፣ እቲ ዘለኽዮ ዞና ንኣብነት በርሊን ዳርጋ ኢስት ጀርመን እዩ ኖ? ሕጂ እዩ እምበር እዩ። እወ፣ እወ። ሕጂ ኦኬ። ሕጂ ኣብኡ ዝቕመጡ DDR ይብልዋ ነይሮም ቀደም። እወ፣ ኖ፣ ናይ እቶም ብ89 ሓደ ዝኾኑ ክልተ ጀርመን ተፈላለያ ነይራስ ሓደ ዝኾነላ እቶም ኢስት ኤንድ ዌስት። ሕጂ እቲ ዘለኽዮ እቲ ዞና ኢስት ኮይኑ እታ ኢስት እኳ ብትግርኛ ጠፊኣትኒ፣ ትፈልጥያ ትኾኒ ኢኺ። ምብራቕ፣ ምብራቕ። ኦኬ። ምብራቕ ጀርመን ፀሓይ ትበርቀሉ ወገን። ኦኬ፣ ኦኬ። ሕጂ ኣብኡ እቶም ጀርመናውያን ኣብኡ ዘለዉ ኣንጻር ኤርትራውያን ማለት እዩ ዘይኮንኩ፣ ሕጂ ሲ ኣንጻር ሓፈሻዊ ስደተኛ እዮም። ዌልካም ኣይብሉን እዮም ንዝኾነ፣ ምክንያቱ ዋላ ነዞም ናይ ዩክራይን ንሪኦም ኣለና። እቶም ናይ የማን ፓርቲ ዝለዓሉ ከማን ብኡታት እዮም ዘለዉ። ሕጂ እንታይ ኤፌክት ኣለዎ እዚ ናብቶም ስደተኛታት ናትና? ወል ቀዳማይ ነገር እታ ዘለኽዋ ከተማ በርሊን ከም ዋና ከተማ ድሕሪ እቲ ካልኣይ ውግእ ዓለም ኣብ ኣርባዕተ እያ ተኸፋፊላ ነይራ። ሓንቲ ክፋላ ምስቲ ምብራቕ ዝበልካዮ ዞና ከይዳ ምስ ናይ ራሻ ዝቆፃፀርዎ ወገን ማለት እዩ፣ ሶቪየት ዝቆፃፀርዎ ወገን። እቲ ካልእ ግን ፍረንች ዝቆፃፀርዎ፣ እንግሊሽ ዝቆፃፀርዎ፣ ኣሜሪካውያን ዝቆፃፀርዎ ሰለስተ ዞና ብጥርኑፍ ምዕራብ በርሊን ተባሂሉ ስጋብ ከማን ኣብዚ ዓፀዋ ከምዚ ሕጂ ኣሕዋትና ተጋሩ ዘለዉ ኣብ ዓፀዋ ኣብ ዝነበረሉ ግዜ ብኣየር ገይሮም እዮም መግቢ ደመሓላልፉሎም ነይሮም፣ መታን ነታ ዞና እቲኣ ንሶቪየት ከየረክብዋ። ሽዑ ዋሕዚ ካብ ምብራቕ በርሊን ዌስት ምስ በዝሐ መንደቕ ነዲቖም መንደቕ ገይሮም ፈልዮሞ ከም ዘይሓልፍ ሰብ ገይሮም። ያ ንካብ ምዕራብ በርሊን ንዌስት ንምዕራብ ገፅካ ክትከይድ እንከለካ ከዓኒ ንምዕራብ ጀርመን ማለት እዩ ትራንዚት መንገዲ ጥራሕ እዩ። ብማኪና ትሓልፍ ኮንካ ንክትወርድ ንክትሸይን ከማን ኣይፍቀደልካን። ኣብ ውሱን ቦታታት ጥራሕ ጠጠው ክትብል ይፍቀድ ነይሩ። ስለዚ ንዳርጋ 60 ገለን ዓመት ብከምኡ ተኻይዳ ጀርመን። ስለዚ እዛ ዌስት በርሊን ሲ ፍልይ ዝበለ ታሪክ ዘለዋ ዞና እያ። ድሓር ምስ ተሓወሱ ግን እቲ መንደቕ ፈሪሱ በርሊን ሓንቲ ዓባይ ከተማ ኮይና፣ ዋና ከተማ ካብ ቦን ዝነበረ ንበርሊን መፅዩ። እቲ ምብራቕ ጀርመን ከዓ ሓሙሽተ ክፍለ ሃገር ዘለውዎ ምስቲ 11 ተደሚሩ 16 ክፍለ ሃገር ዘለዋ ሃገር ኮይና ማለት እዩ ጀርመን። ሕጂ እዚ ኩሉ ዓመታት ከምዚ ድብለካ ብጀካ ንሕና ብትምህርቲ ምስ ወዳእና ብስራሕ ንምዕራብ መፂኣ ኣነ ሕጂ። ሽዑ ግን ተሓዊሶም እዮም ነይሮም በጋጣሚ። እምበር ብዙሕ ሰብሲ ኣብዚ ይመፅእ ኣይነበረን ናብቲ ምብራቕ። ሕጂ እዚ ኩሉ ዞናታት ብዙሕ ኤርትራዊ የብሉን። እቲ ዝበዝሕ ኤርትራዊ ኣብ ምዕራብ እዩ ዝርከብ። ሕጂ እቲ ነባር ኤርትራዊ ብድኾነ ይተሓጋገዝ እዩ። ኣብዚ ግን ዝተሓጋገዞም ሰብ ኣይረኸቡን። እቶም ሰብ ከዓ ፀሊም ኣይለመዱን ፀኒሖም። እቶም ውሑዳት ፀለምቲ፣ እቶም ካብ ሶሻሊስት ካንትሪ ከም በዓል ኣንጎላ፣ ከም በዓል ቪየትናም፣ ከም በዓል ገለ ዝመፁ ኣብ ዕፁው ናይ ተምሃሮ ቤት ትምህርቲ ገለ ተዘይኮይኑስ ኣብቲ ሕብረተሰብ ተሓዊሶም ነፃ ምንቅስቃስ ብዙሕ ኣይነበሮም፣ ልሙድ ኣይኮነን። ሕጂ ብኡ ምክንያት ፀሊም ስለ ዘይለመዱ ብጣዕሚ ዝተወዝዐ መንእሰይ ናብዚ ዞናታት ምስ መሓላልፍዎ ብሕልፊ እዚ ብራንደንቡርግ ዝበሃል ንበርሊን ከቢቡ ዘሎ ዞና ናብኡ ሽዕኡ እቲ ሕብረተሰብ ሓድሽዎ ማለት እዩ። እቲ ምሕደራ እኳ ክቕበል ኩሉ ድሊ ንስደተኛ መቐበሊ ታሽሙ ምሕደራ እንተገበረ እቲ ሕብረተሰብ ግን ብጣዕሚ ከቢድ ግዜ ወሲድሉ ነቲ መንእሰይ ክለምዶ፣ ነቲ ሓድሽ ፀሊም ሕብረተሰብ ክለምዶ። እወ፣ ግን ሕጂ ደሓን ድዩ እቲ መነባብሮኦም? ዘፍርሕ የብሎም? ኣሎ ዘፍርሕ፣ ግን ከምቲ ድምራር ከዓ ኣይኮነን። ግን ፅምዋ ኣሎ። ብዙሕ እውን ኣሎ ደዘንትዎ። ሕጂ ብዚ ካልኦት ብጌጋ ከይርድእዎ ጥንቅቕ ኢለ ክዛረብ ንማለት እምበር ብዙሕ ደዘንትዎ ብጣዕሚ ደስካሕክሕ ታሪኻት እውን ኣሎ። እሱ ማለት ከም ዝኸዱሎም ክገብርዎም ብዙሕ ተፈቲኑ እዩ። ግን ንኩሉ ከምኡ ጌርካ ክተፀልም ከዓ ልክዕ ኮይኑ ይስምዓንን። ስለዚ ጥንቅቕ ክብል። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓፍትና ፍረወይኒ ሃብተማርያም ካብ በርሊን እያ ዘላ። ፍረወይኒ ሓፍተይ፣ ንስኺ ብ2011 ሓንቲ ካብተን ኣብ ኢትዮጵያ ኣዋሳ ተሳተፍኪ ኢኺ ምስዞም ተቃወምቲ ኣካላት። ሓቀይ? እወ። እስከ ቁሩብ ንገርኒ፣ እንታይ ክትገብሪ ኢኹ ከድኪ? መን ይዓዲምኪ? እንታይ ነይሩ እቲ ዕላማ? ክነጥፍ ነይረ ኣብዚ ደንበ ተቃውሞ፣ ማለት እቲ ስርዓት ህግደፍ ከሳትፍ ንዓና ነዞም ኣብ ደገ ዘለና ብዕሊ ማልቲ ፓርቲ ሲስተም ከፍቅድ ንፅዕር ነርና ማለት እዩ። ከም ተቃላሲት ግን ኣካል ወላ ሓደ ውድብ ኣይነበርኩን። ኣብቲ ዝነበረ ምክፍፋላት ኢድ ኣይነበረንን፣ ኣይነበርክዎን፣ ኣይተሓወስክዎን። ኣሻሬ እውን ምስ ሓደ ኣይተፀጋዕኹን፣ ዋላ እኳ ምሳና ኩኑ፣ ምሳና ኩኑ ዝብሉ ተለዉ፣ ምሻለካ ኣብ ሓንቲ ውድብሲ ኢድ ኣየተኹን። ኣነ ናፃ እየ ፀኒሐ ካብ ኩሉ፣ ዝኩሉ ዕድመይ። ስቲል ግን ከም ተቃላሲት ይፈልጡን እዮም ኩሎም። ሕጂ ኣቀራሪቦሞም ንፉዓት ማለት እዩ። ሲቪል ሶሳይቲ ብዙሓት ካብ ህግደፍ ደሓር ተበሳጭዮም ኣብዚ ደንበ ተቃውሞ ዝተሓወሱ ሲቪክ ሶሳይቲ ጥርናፈ ኣብዛ ዝብለካ ከተማ ካስል ነዊሕ ዘተ ገይሮም፣ ምሕዝነት ፈጢሮም፣ ድሕሪ ምሕዝነት ኪዳን፣ ደሓር ሽዑ 11 ዝኾና ውድባት ሓቢረን ዋዕላ ገይረን 2010። ንዋዕላ ንዐ ኺዲ ኢሎምኒ። ኣብቲ እዋን እቲ ሬዲ ነበርኩን። ተኸታቲለዮ ግን ሽዑ ተሰማሚዖም ወፂኦም። ብዙሓት ካብ ሲቪል ሶሳይቲ እውን ኣሳቲፎም፣ ብፃዕሪ ህዝቢ፣ ብፀቕጢ ህዝቢ ኣሳታፊ ነገር ማዕፆ ከፊቶም ዝብል ምስ ሰማዕኩ፣ ንዑ ጉባኤ ኺዲ ምስ ተባሃልኩ ፈቃደኛ ነይረ ጉባኤ ክኸይድ። ብዙሓት እውን ጎስጒሰ፣ ደቂ ኣንስትዮ ጎስጒሰ፣ መንእሰያት ጎስጒሰ፣ ኣብቲ ዝነበረ ምድላዋት፣ ምንባብ ሰነዳት፣ ዲስካሽንን ገለመለን ከም ኣደ ወንበር ናይቲ ጉጅለ ካስል ኮይነ እውን ነጥፍ ነይረ እንዳተመላለስኩ። ደሓር ንጉባኤ ወኪለ ምስ ከድኩ፣ ኣሕዋት ተለኣኽና ኢሎም ምስ መረፁኒ፣ ኣብኡ ከዓ ኣብዛ ሓላፍነት ኮፍ ኣቢሎምና መሪፆም ማለት እዩ። ጓል ኣንስተይቲ ተድልየና እያ ብማለት ምክትል ኣቦ ወንበር ተመሪፀ። ኣብኡ ከም ውልቀ ሰብ፣ ከም ነፃ ሰብ ብዘይ ውድብ ኣብኡ ኣቲና ማለት እዩ። ኣብቲ መሪሕነት ባይቶ ዝበሃል ሓሙሽተ ኣባላት ነርና፣ ክልተ ነፃ ሰባት፣ ሰለስተ ወከልቲ ውድባት። ስለዚ ሲ ካብቶም ኣብኡ ዝነበሩ ተራ ተሳተፍትስ ዝያዳ ኣፍልጦ ነይርኪ ማለት እዩ፣ እንድሕር ምክትል ኣቦ ወንበር ኮንኪ። ዝያዳ ኣፍልጦ ኣሊኒ ዘይኮነስ እቲ ተቃላሲትን ተወፋይትን ምዃነይ ፕላስ ከዓ መንእሰይ ከነሳትፍ ብማለት ኣነ ኣካል እቲ ያንግ ጀነሬሽን ነይረ ክብለካ። ኣብቲ እዋን ምኩራት ነዊሕ ዝተቃለሱ እያታትን ኣቦታትን ስለ ዝነበሩ ኣዴታት፣ ሕጂ ሓደስቲ እውን ክሕወስዎ ኣለዎ ዝቃልሲ ብማለት ንሳቶም እውን ካብ ህርፋንን ካብ እምነትን እዮም ኣእትዮምን እምበር ምኩርቲ ስለ ዝኾንኩ ኣይኮነን፣ ግን ተቃላሲት ምዃነይ ሪኦም። የእትዮምኒ። ስለዚ ብጌጋ ከይነብላ። ዝያዳ ፍልጦ ኣይኮነን። No, no, that's okay. እንታይ እዩ ነይሩ እቲ ቀንዲ ትፅቢት ናትኪ? ኣብኡ ክትሳተፊ ከለኺሲ ኣበይ ንምብፃሕ እዩ? እንታይ ነይሩ ሕልምኺ? ሓቂ ሓይሽ እቲ ኣብ ኢትዮጵያ ምዃኑ እቲ ጥርናፈ፣ እቲ ምንቅስቃስ፣ ብዙሕ ሰብ ስክፍታ ነይርዎ። ኣነ እውን ንባዕለይ ስክፍታ ነይርኒ። እቲ ስክፍታይ ግን ምስ ናይ ውልቀይ ምስ ህዝቢ ኢትዮጵያ ወይ ምስ ካልእ ፀገም ነይርኒ ዘይኮነስ ህዝብና ከቕበሎ ድዩ ዝብል ስክፍታ ነይርኒ። ድሓር ግን ድሕሪ ዋዕላ ሰብ ተቐቢልዎ፣ ብዙሕ ጎስጓስ ገይሩሉ፣ ብዙሕ ፃዕሪ ገይሩሉ፣ እሞ ኣብኡ እዩ ስደተኛ ህዝብና ደሎ። ዋሕዚ ስደተኛ ኣብቲ ዶብ ኣብኡ ስለ ዘሎ ጥቓ ህዝብና፣ ሱዳን እውን ርሑቕ ኣይኮነን፣ ኣብ ጥቓ ህዝብና፣ ጥቓ ሃገርና ኣብኡ ክኸውን ኣለዎ ብማለት ስለ ዝኾነ ኣነ ከዓ ኣብኡ ቀሪበ፣ ኣብኡ ተወፍየ ኮፍ ኢለ ክሰርሕ ኣይከኣልኩን። ኣብዚ ናብራን ህይወትን ነይርኒ፣ ቆልዓ ስድራ፣ ክኸይድ ኣይከኣልኩን። ካብቶም ተወፍዮም ዝተቓለሱ ይኮንኩን፣ ግን ኣብዚ ኮይነ እጃመይ ከበርክት፣ ምክንያቱ ጨንፈራት ናይ ኤሮጳ፣ ናይ ኣሜሪካ፣ ናይ ኣስያ እንዳበልካ ጨንፈራት ስለ ዝነበሮ ዲፓርትመንት ከም ኣቦ ወንበር ባይቶ ኣብ ኤሮጳ ኮይንና ክንመርሕ ክንኣሊ እቲ ጉባኤ ወሲንዎ ስለ ዝኾነ ብከምኡ ሕራይ ኢለ ኣብኡ ተሳቲፈ። ፍረወይኒ ሓፍተይ፣ ሕጂ ድሕሪ እዚ ጉባኤ ምስ ተኻየደ ከም ዘይሰርሐ፣ ዕዉት ከም ዘይነበረ፣ ዳርጋ ፋሕ ከም ዝበለ ኢና ርኢናዮ፣ ኖ? ነዊሕ ኣይከደን። ሕጂ እቲ ምኽንያት ናይዚ ዘይምስላጡ ቀንዲ ወያነ ስለ ዝዓብለልዎ፣ ንሶም ይጠውይዎ ስለ ዝነበሩ፣ ብናቶም መገዲ ይዝወር ስለ ዝነበረ ዝብል ብዙሕ ነቐፌታ እዩ ዝመጽእ። ከም ንስኺ ኣብኡ ተሳታፊት ሕጂ ትዕዝብትኺ እንታይ ነይሩ? እዚ ከምዚ ዓይነት ክሪቲክ ሓቂ ድዩ ዋላ ጌጋ ድዩ? ኣነ ኣብኡ ስለ ዘይነበርኩስ እስከ ካባኺ ሰምዖ። ወል ዝሰርሕ ኩሉ ግዜ ሕፅረት ክህልዎ፣ ጉድለት ክህልዎ ናይ ግድን እዩ። ኩሎም ኣብኡ ዝተዋስኡ ወሃብቲ ቦታ፣ ኣቃለስቲ፣ ከም መሪሕነት ናይ መንግስቲ ኢትዮጵያ ወይ ወያነ ጉድለት ክህልዎም ይኽእል። ግን ካብ ወያነ ህግደፍ ኣብ መንጎና ኮይኑ በቲኑና ዝብሉ እውን ኣለዉ። እዚ እውን ሓደ ካብቲ ኩሉ ግዜ ዝበሃል ምኽንያት እዩ። ግን እዚ ክኸውን ይኽእል እንድዩ፣ ኣነ እዩ ኣይኮነን ክብለካ ኣይደፍርን ሕጂ ብሰዓት እዚ። ግን እቲ ደንበ ተቃውሞ ናቱ ሕፅረታት ናይ ገዛእ ርእሱ ነብሰ ነቐፌታን ርእሰ ገምጋምን እንተዝገብር እሞ ብነብሱ እንተዝጅምር ምመረፅኩ። ኣነ ኣባና ብዙሕ ሕፅረት ርኤ። ኣባና ሲ ገና ኣብ ገምጋም ኣይተዓደምኩን። እንታይ ርእይቶ፣ እንታይ ተመክሮ ኢሉ ገምጋም ክህብ ዝዓደመኒ የለን። ህዝቢ ኹን እሳቶም። ስለዚ ገምጋመይ ንታሪክ ገድፎ። ግን ብወገንና ብዙሕ ሕፅረታት ከም ዝነበረ እየ ዝርኢ። ሕጂ እውን ኣማዕድየ ክሪኦ ከለኹ ነቲ ከይዲ፣ ምናልባት ውድባት ሲ ስጋዕ ክንደይ በዚ ከይደአን፣ በዚ ገና ስጋዕ ሕጂ ዘይተኣረመ ኣከያይደአን፣ እሞ ጥርኑፍ ፅላል ክውክለና ዝኽእል ሓደ ድምፂ ኮይኑ ነዚ ሕብረተሰብ ክውክል ዝኽእል ኣብ ክንዲ ህግደፍ ኣልተርናቲቭ ክኸውን ዝኽእል ሓይሊ ጥርኑፍ ከምፅኡ ስለ ዘይክእሉ ዘለዉ፣ ምናልባት እውን ኣብቲ ቀራርፃ ናይቲ ውድባትን ኣብቲ ከይዲ ባይታ ዘይብሉ ውድብን ሰልፍን እሱ ክኸውን ይኽእል፣ ንህዝቢ ብደዕግብ ደየሳትፍ። ስለዚ ብዙሕ ኣርእስቲ እዩ። ንዕኡ እንድሕር ኣቲኻ ክትዛረብ ኮንካ ርእሱ ድኸኣለ ራድዮኻ ክትመልእ ኢኻ። ፍረወይኒ ሓፍተይ፣ ዝኣክል ግዜ ሒዘልኪ መፅየ። ስኽፍ ኣይበልኪ፣ ሸፈፍ ኢልኪ ሓሊፍኪ። ቁርብ ሓደ ክልተ ጌጋታት ዝረኣኽዮ እንተሎ እየ ክፈልጥ ደልየ። ተረዲእኽኒ? ሕጂ ንኣብነት እቲ ጌጋ ናይቲ ደላይ ፍትሒ ብሓንሳብ ኮይኑ ክሰርሕ ስለ ዘይከኣለ፣ እዚኣ እታ ዓባይ ሽፍን ዝበለት መልሲ እንድያ። ኮንክሪት እታ ሕቶይ ግን እታ ቀንዲ ብዚኣ ነቐፌታ ትመጽእ፣ ወያነ ምስራሕ ከሊኦምና ኣብኡ በብውድብ ይፈላልዩና፣ በብዓሌት ይፈላልዩና ነይሩ። ሓቂ ድዩ? ከምኡ ርኢኽዎ? ወል ኣነ ብናትና ክጅምር እንድየ ድፈቱ ብለካ ኣለኹ ደጋጊመ። ኣብዚ ሰዓት እዚ ከዓ ወያነ ክነቅፍ ፈቃደኛ ኣይኮንኩን። ምክንያቱ በዚ ዘለውዎ ኩነታት ኣብ ወያነ ዘለኒ ነቐፌታ እንተልዩኒ፣ ኣብ ሰላም መድረኽ እሞ ከም ህዝቢ ንህይወቶም እንዳመርሑ ንገብሮ ባይታ ግዜ ክመፅእ ደስ ይብለኒ። ኮፍ ኢልና ክንዛተ እሞ ገጌጋና ክንግምግም። ኣብዚ ሰዓት እዚ ምስ ዘለውዎ ኩነታት ክነቅፍ ፈቃደኛ ኣይኮንኩን። ግን ካብቲ ዝበሃል ንዓይ እውን ጎሊሑ ዝረኣየኒ፣ ምናልባት ንሳቶም እውን ይጠዓስሉ ዶ ይኾኑ ሎሚ ድብሎ፣ እዘን ዝተፈላለያ ውድባት ነናህና ሰራዊት ኣለና ይብላ ነይረን ኣብቲ ሰዓት እቲ። ኣነ ፈቃደኛ ኣይነበርኩን ብደገ ኮይና ግርጭት ክንገብር ምስቲ ውሽጢ ዘሎ ህዝቢ። ግን ሓይሊ ክተርኢ ከም ዘለካ፣ ስኒ ክተርኢ ከም ዘለካ ከዓ ዕግበት ስለ ዝነበረኒ፣ እቲ ዝመፅእ ዘሎ ዋሕዚ ናይ ስደተኛ መንእሰይ ዕሉም ውትህድርና ስለ ዝኾነ፣ ኣብኡ ከም ሓይሊ ሰራዊት እንተጠርኒፍካዮስ፣ ሓይሊ ምስ ረኣየ ተቢዑ እቲ ብውሽጡ ዘሎ ከዓ ናቱ ስጉምቲ ክወስድ እሞ ምስ ኣሕዋቱ ክፅምበር፣ ኣብ ክንዲ ነንሕድሕዶም ዝተሃረሙ ኣሕዋት፣ እቲ ፀጊምዎ ዘሎ ብውሽጡ ዘሎ ሰራዊት እውን ናቱ ውሽጣዊ ስጉምቲ ክወስድ፣ ለውጢ ብውሽጢ ክኸውን ተስፋ ነይሩና። ኣነ ግን ናይ ከምኡ ተመክሮ ስለ ዘይብለይ፣ ወተሃደራዊ ተመክሮ ከም ተራ ተጋዳሊት ይኹን ዋላ ሳዋን ገለን ስለ ዘይሓለፍክዎ፣ ነቶም ክኢላታት ክቲ ሚዛን ገድፎ። ግን ከምኡ ዝብል ትምኒት ነይሩኒ። ምክንያቱ ብምድረ በዳን ብባሕርን ብዙሕ መንእሰይ ይጠፍኣና ስለ ዝነበረ፣ ፋሕ ከዓ ንብል ስለ ዝነበርና፣ ብከምኡ እቲ ሓይሊ ሕጂ ናብኡ ንክጥርንፍዎ ዘይምኽኣሎም እቶም ውድባት፣ መጀመርያ ንውድባትና ነቅፍ፣ ንክንጥርነፍ ዕድል ዘይፈጠሩ ወይ ደየተባብዑን ወያነ ክነቅፍ ይኽእል ነይሩ። እውን ሓደ ሓደ ግዜ ኣብቲ ዶብ ዝግበር ዝነበረ ማህረምቲ ገለ መለታት ኣነ ከም ዓወት ከመዝግብዎ ከሎ ዓወት ኮይኑ ይስምዓኒ ይነበረን። ምክንያቱ ክሃድሙ ዘይከኣሉ መንእሰያት ክኾኑ ዝግዳይ ዝኾኑ ዘለዉ ዝብል ርእይቶ ነይሩኒ። ስለዚስ እዚ እቲ ሓይልኻ ደይምጥርናፍ ሓደ ካብቲ ክስታይ፣ ዋላ ኣብቲ ባይቶ እውን እቲ ፈፃሚት ቤት ፅሕፈት ዝበሃል ምሕደራ ብውድባት ጥራሕ እዩ ተታሒዙ ነይሩ። ሲቪላዊ ሓይሊ ብጣዕሚ ውሑድ እዩ ነይሩ። ስለዚ ኣብኡ እውን እተን ውድባት ብግቡእ እቲ መንበራት መሊኦም ብግቡእ ስራሕ ሰርሑ ነይሮም ክብል ኣይደፍርን። ምክንያቱ ሓደ ሓደ ግዜ ወኪል ይሰዱ፣ ፅንሕ ኢሎም ከዓ ካልእ ወኪል ይሰዱ። ሕጂ ኮንቲኒዊቲ ናይቲ ስራሕ ኣይነበረን። እቶም ነቲ ስራሕ ዝጀመርዎ ሰባት ጥቢቖም ክቕፅልዎ ኣለዎም ስጋዕ ዳግመ መረፃ ዝኸውን እምበር፣ እንድሕር ምቅይያራት ኣሎ እቲ ስራሕ ክፀፍፍ ኣይክእልን። ካልኦት እውን ከምዚ ናህና ኣብ ደገ ነይሮም ብዙሓት ናይ ፈፃሚት ቤት ፅሕፈት፣ ግን ኣብኡ ክውፈዩ ዝኽእሉ፣ ኮፍ ክብሉ ዝኽእሉ እንተዝኾኑ ምመረፅኩ ብወገነይ። ግን ናተይ ዓቕሚ ድሩት ስለ ዝኾነ ተላዚብካ ምስ ብፆትካ ትህቦ ገምጋም ይመስለኒ ዝሓሸ። ከም ውልቀይ ግን ንግዚኡ እዚአን ይኣኽላኻ። ዝዓለ ከይሃርሙኒ ከዓ ዳሕራይ። ኖ፣ ኖ፣ ኣጆ። ፍረወይኒ ሓፍተይ፣ ቀንዲ በዞም መንእሰያት ኣብቲ ምትርጓም ጥራሕ ዘይኮንኪ ትግደሲ ሲ፣ እዚ ኩሉ ሽግሮም እውን ኩሉ ክሰምዕዮ ከለኺ ከመይ ከም ዝስምዓኪ እየ ዝፈልጥ ኖ። ሕጂ እዚ ዝሓለፈ ቅንያት ብዛዕባ ናይ 3 ኦክቶበር ንኣብነት፣ እዞም ኣሕዋትናን ኣሓትናን ኣብ ላምፔዱዛ ብጃምላ ዝጠፍኡ ንዝክረሉ ዕለት እዩ ነይሩ። ኣይ ቲንክ ብኡታት እዋናት ዝተዛረብኪ ኣብቲ ራድዮ እየ ከማን ሰሚዐ፣ እቲ ዝተዛረብኪ ስሒብኒ፣ ቴሌፎን ሃቡኒ ኢለ ዝደለኹ እዩ። እስከ ዘለኪ ስምዒት ምእንቲ እዞም ተኸታተልቲ ድምፂ ራድዮ ኤረና ክሰምዕዎ። ንሕና ብ3 ኦክቶበር ጥራሕ ዘይኮነስ ዋላ ቅድሚኡ እውን ክንደይ ሰብ ጠፊኡ እንድዩ ኣብ ባሕሪ። ግን እዛ ዕለት እዚኣ ዓመት ዓመት ዘኪርና ሽምዓ ንውልዓላ እያ። ሕጂ ንስኽስ ከመይ ኣሕሊፍክያ እዛ ዕለት 3? እንታይ ይመስለካ፣ ከም ተርጓሚት ምዃን ብዙሕ ነገር እንድዩ ዘላልየካ። ኣብዚ ቅድሚያ ኣላ ሓንቲ መፅሄት ሲ ማረ ትብል፣ ማረ ቁፅሪ 86 እያ። ሓንቲ ማጋዚን እያ ናይ ባሕርታት ንጥፈታት ወይ ንግድታት ገለ ትገልፅ። ሓደ ግዜ ፅሒፎም በጃኽን ዶ ነዚ ደብዳቤታት እዚ ነዚ ፅሑፋት እዚ ተርጉምልና ኢሎም ሰዲዶምለይ። ብጣዕሚ ሰንቢደ። እቲ ደብዳቤታት ካብ የሕዋቶም ወይ ሕፂቶም፣ ኣደ ውላዶም፣ ኣቦ ውላድን ኮሚኒኬት ዝገብርዎ ዝነበሩ ቅድሚ ምውፅኦም ደብዳቤታት ኮይኑ፣ ድሓር ግን ብደሕዝን መንገዲ ኣብ ባሕሪ ምስ ጠሓሉ ደብዳቤታት ወይ ስእልታት ጥራሕ ሒዞም ዝተረፉ ምስ ሓዘኖም፣ ንዓኣቶም ጋዜጠኛታት ረኺቦም ኣዘራሪቦሞም ሲ እንታይ ኣሎ ንዝኽሪ ድሕግዘኩም፣ ክትቀብሩ ክትፋነዉ ስለ ዘይከኣልኩም ባሕሪ ውሒጥዎም ስለ ዝኾነስ እንታይ ኣሎ ጨቢጥኩም ትሕዝዎ ገለ ምስ በልዎም፣ እዚ ስእሊ እዚ፣ እዚ ደብዳቤ እዚ ኢሎም ኣርእዮሞም። ሕጂ ነቲ ስእልታትን ነቲ ደብዳቤታትን ሰዲዶም ተርጉምዮ ኢሎምኒ። ገሊኡ ግጥምታት እዩ። ብጣዕሚ ተቆንዝየ ንዑ ክትርጉም ከለኹ 2011 እዩ። ሕጂ እቲ ርእስቲ ናይታ መፅሄት እንታይ ይብል? Verschwunden. Wer im Meer verloren geht, stirbt nie. Über die Qualen der Hoffnung der Hinterbliebenen. ፈሽቡንደን ማለት ጠፊኦም ማለት እዩ። ናይ ዝጠፍኡ፣ ኣብ ባሕሪ ናይ ዝጠሓለ፣ ባሕሪ ዝጠፍአ ከዓ ዳርጋ ደይሞተ እዩ። ደይሞተ ማለት ከዓኒ ደይተፋነኻዮ ደይቀበርካዮ ማለት እዩ። እሞ እቲ እህሉ ደኾን ኢልካ ቁሊሕ ትብሎ ካብቶም ደለዉ ገና ኣብ ሊብያ፣ ካብቶም ደለዉ ገና ኣብ ገለ መዓስከር ዶ ይኸውን ትውላደይ ትሓወይ ኢልካ ቁሊሕ ትብለሉ ማለት እዩ። ዋላ ጥሒሉ እንዳሰማዕካስ ክትኣምን ኣይትኽእልን። ሕጂ ትኡ ፅሒፎሞ ደለዉ ብጣዕሚ መሳጢ ፅሑፍ እዩ። እቲ ዝተርጎምክዎ ከዓ ምስቲ ኦሪጂናል ደብዳቤታትን ግጥምታትን ስእልታትን ኮፒ ገይሮም ኣውፅኦማ። እታ መፅሄት እቲኣ ንዓይሲ ከምዚ ሕድሪ ኮይና ትስምዓኒ፣ ብጣዕሚ ይከናኸና ማለት እዩ። ሕጂ በዚኣ 2011 እቲ ናይ ባሕሪ ነገር ብቀረባ ብስምዒታዊ መንገዲ እውን ቃል ብቃል እንዳተርጎምኩ እዚኣ ተላልየ ማለት እዩ። ደሓር ድሕሪኡ እውን ብዙሓት መርከብ ጥሕላ ከም ዝነበራ 400 ሞይቶም፣ 300 ሞይቶም ይብሉካ እሞ፣ እዝስ ሓደ ውላድካ እኳ ሞተካ ዘይትደልስ ክንድዚ ቁፅርስ ከመይ ገይሩ ተፃዊርዎ ይኸይድ ኣሎ እዚ ህዝብና ኢልካ ብጣዕሚ ኢኻ ትሓዝን። ሕጂ ገለገለ ነጠፍቲ ዓበይቲ ተቃለስቲ ነዘን ቤተክርስትያናት በጃኹም ፍትሓት ግበሩ ኢሎም ሲ ፍራንክፎርት ፀዊዖም ማለት እዩ። ፍትሓት ክንገብር ኢልና ንፍራንክፎርት ምስ ከድኩ ከይትኸዱ ኢሎሞም ህግደፍ ማለት እዩ። ምምፃእ ኣብዮም ቶም ካህናት። ክልተ ካህናት ጥራሕ መፅዮም፣ ሽሞም ሕጂ ክጠቅስ ኣይደልን። እቲ ውድ መፀ ሰብ እውን ብዙሕ ኣይነበረን፣ ውሕዳት ኢና ነርና። ሕጂ እዚ ዝኣክል ሓዘን ሲ ህዝብና ደይሳተፎ ኢልካ እንደገና ኣብ ሓዘን ትኣቱ። ሕጂ ለከ ኣብቲ ቤተክርስትያን እውን ፀገም ኣሎ ትብል ማለት እዩ። ሕጂ እቲ ፀገም ኣብ ቤተክርስትያን ከእትወካ፣ ካብ ፖለቲካ ሲ ናብ ቤተክርስትያን ከየእትወካ። ሕጂ ተኮይኖም እዮም ተኸልኪሎም። እቲ ቤተክርስትያን እውን ህግደፍ እቆፃፀሮ እዩ። ሽዑ እቲ ቃልሲ ናይ ኣቦና ኣንቶኒዮስ እውን ኣትየ ማለት እዩ። እዚ በርሊን ርእሱ ድካለ ታሪክ ኣሎ። ንቤተክርስትያን ክንደይ ቃልሲ ካይድ እዚ ብንእሽተይ ዓቕመይ ኣብኡ ዝነበረ ፀገማት ተኸታቲለ እየ። ነቦና ኣንቶኒዮስ ተቃሊስና እውን ካብቲ እገድኦምን ካብቲ ዕፅዎኦምን ክነድሕኖም ኣይከኣልና። ንሶም ብክብሮም ተፋንዮም፣ ንሕና ግን ብስንፍናና ኣብ ክቡር ቦትኦም ክንመልሶም ኣይከኣልናን። ብከምኡ ሓሊፎም ኣቦና። እዚ ኣሎ። ሕጂ ነዛ ናይ ላምፓዱዛ 2003 ምስ ኣጋጠመት፣ ሽዑኡ በጋጣሚ ኣብቲ ከባቢ ዝነበሩ ባሕረኛታት ስለ ዝነበሩ፣ ንሳቶም ስለ ዝረኣይዎ፣ ሚድያ ስለ ኣላርም ዝገብሩ፣ ስለ ነቶም ቁሩብ ዝድሓኑ 76 እንዲዮም ተደይተጋጌ፣ ካብቶም 400 500 ዝድሓኑ ንዓኣቶም ስለ ዝምስክሩ፣ ሚድያ ዓለም ስለ ዝረኣየቶሞ ብዙሕ ዋጭ ዋጭ ስለ ዝኾነ፣ ተስፋይ ኣብርሃም ከማን ይገልፆ ነይሩ ትማሊ ሰሚዐዮ ኣብ ሓንቲ ራድዮ። በቃ ደገርም እዩ። ከምዚ ሓድሽና ሽዑ ክንፈልጦ ፀኒሕና፣ ፍቂጥና ፀኒሕና፣ ሽዑ ዓለም ስለ ዝፈለጠቶ ብዙሕ ዋጭ ዋጭ ኮይኑ ወላ ኣብቶም ኤርትራውያን። ሕጂ ጉድና ተፈሊጥና ኮይኑ ህግደፍ ከዓ ንክዓፅዎ፣ ክደብይዎ፣ ክሽፍንዎ ከዓ ፈቲኖም። ኣብኡ ዘለዉ ኣምባሳደራት እንታይ ከይዲ ከይዶም ትፈልጥዎ ኢኹም፣ ብዙሕ ምትንታን ኣየድልየን። ሕጂ ንሕና ሮማ ከይድና ብዙሕ ሃዚና፣ ብዙሕ ኣብያት ኣዴታት ኣብኡ ሽዑ ክንደይ ኣብያት ኣርእየን፣ ክንደይ ሓዘን፣ ክንደይ መንእሰይ ስጋብ ሕጂ ዓመት ዓመት ዝዝከር ዝኽሪ እዩ። ብድሕሪኡ ዶኩመንቴሽን ገይሮም ከማን ነቲ መንነቶም ንምርግጋፅ፣ ምክንያቱ ኣፍሪቃውያን እዮም ኢሉ ስለ ድኸሓደ ህግደፍ፣ ኤርትራውያን ምዃኑ ዓለም ድምስክሮ እኳ እንተኾነ፣ ግን ብDNA ጌርካሲ እቲ ኢንዲቪድዋል ሂስትሪ መን እዩ ወዲ መን እዩ ወይ መን እያ ጓል መን እያ ምስ ስድርኦም ትሬስ ዝገብር ዘራኽብ ጌን ቴክኒክ ገይሮም ክፍትኑ ምስ በሉ፣ እቲ ዝተገብረ ዝተሰርሐ ዶኩመንቴሽን ፊልም ምስ ረኣኽዎ ብዚ በርሊን ኣነ ብጣዕሚ ተቆጢዐ። ምክንያቱ ብዝግባእ ነቲ ናይ ኤርትራዊ ብዝሒ ዝገልፅ ዘይኮነ፣ ነቦና ኣባ ሙሴ ዘርኣይ እውን ብድግባእ ድምፂ ድህብ ደይኮነ፣ ክዛረብሉ ነቲ ጉዳይ ክገልፁ ዕድል ኣይሃብዎምን። ወላ ነብርሃም እውን ፅቡቅ ዕድል ኣይሃብዎን። ስለዚ ነቶም ፊልም ሜከርስ ነቒፈ ማለት እዩ። ግን ኣብ ክንደይ ከም ትዋፈር እዩ ዝጠርፈካ። ዋላ ነቲ ታሪክ ክምዝግቡ እንከለዉ ዳሕራይሲ እንደገና ካልኣይ ሞት እዩ እየ ድብሎ ኣነ። ንምዉታት እንደገና ካልኣይ ሞት እዩ። እንድሕር ደኣ ኣብቲ ታሪክ እውን ከተመዝግብዎም ደይክኢልኩም ብማለት ብዙሕ ተቆጢዐ። ኤኒወይ፣ ዋላ ብድሕሪኡ እውን ሓንቲ ካልእ ሰብ ኣብ ገምገም ባሕሪ ጀርመን ኣብ ሰሜን ዝኣተዉ ሓሙሽተ ኤርትራውያን ንዓኣቶም ብዶኩመንቴሽን ኣሰንያቶም። ናቶም ፊልም ኣብዚ በርሊን ክረአ ምስ መፀ እውን ገሽትራንደት እያ ትብል እታ ፊልም። ነቲ ፊልም ናይ ኤርትራውያን ታሪኻ ርእዮም ሲ ኣብቲ መድረኽ ግን ሓደ ሶርያዊ ምፂኦም ኣብኡ እውን ተቆጢዐ። ንምንታይ ኤርትራዊ ታሪኽ ሲ ብኤርትራዊ ደይትንተን? ንምንታይ ስለ ጉዳይ ኤርትራ ደይንዛረብ? ስለምንታይ ኢኹም ጉዳይ ኤርትራ ሸርፈፍ ኢልኩም ትሓልፍዎ ትዓብጥዎ እሞ ሓንሳብ ጀነራል ኣፍሪቃዊ ሓንሳብ ዓረባዊ ስደተኛ ጌርኩም ትዓብጥዎ ገለ ኢለን ኣብኡ እውን ነቲ ደምፅኦም ምክንያት ነቲ ገዛ ተንቲነሉ ማለት እዩ። ዓብዪ ሲነማ ድመልአ ህዝቢ። ሕጂ ቤን ከም ትቃለስ እዩ ዝጠፍኣካ። ምክንያቱ ብኩሉ ጉዳይና ሲ ብኩሉስ ብደንቢ ይግለፅ የለን፣ ብዝግብኦ ንቃለሰሉ የለናን። ብደዕግብ ኣገባብ ደድሓደሰ ደድሓደሰ ፀገማት ጥራሕ ይውጥጠና ማለት እዩ፣ ሓንቲ ነገር ከየሳለጥና። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓፍትና ፍረወይኒ ሃብተ ማርያም ካብ በርሊን እያ ዘላ። ፍረወይኒ ሓፍተይ፣ መቸም ካብ ኩሉ እንደ ትንክፍ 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 ዘብል ዘለኹ ምዛ ግዜ ክትኣኽለለይ ሲ ሰሲዐ ከዓ ሓቂ ሓይሽ ረኺበኪ ከለኹ ንጉስ ተረኣኻ ጥራዕ ጥራዕ መፀ እንዲ ዝበሃል። ከምኡ እዩ ዝበሃል ኣጆኻ። ሕጂ ኣብ ዝሓለፈ ግዜታት ብዙሕ ሰላማዊ ሰልፍታት ኢና ርኢና፣ ብፍላይ ኣብዚ ጀርመን። ንስኺ ከዓ ኣብ ጀርመን ከዓ ብዙሕ ስለ ትከታተሊ ናይ ጊሰን ከልዕለልኪ። እቲ ቀዳማይ ዝተሓኒ ሸፈፍ ኢለ ክሓልፎ፣ ግን ኣብዚ ቀረባ ግዜ ደገፍቲ ናይ መንግስቲ ኤርትራ ወይ ስርዓት ህግደፍ መሰልና ተቐንጢጥና፣ መሰልና ኣይተሓለወልናን፣ ገለ ዓይነት መሰላት መሰል መሰል ዝብል ዘለዎ ቃላት ሰላማዊ ሰልፊ ክገብሩ ርእየ እሞ ቁሩብ ምርዳእ ኣብኒ። ከመይ ይስምዓኪ? ደገፍቲ ህግደፍ ኣብ ዓድና መሰል ዘየለ፣ ፍትሒ ዘየለ፣ ንመሰል ኣብ ሰላማዊ ሰልፊ ክገብሩ ክትርእዮም ከለኺ መሰልና ተቐንጢጥና ኢሎም። እንታይ ድበሃል ምስላ ደሎ? ኣነ ካብ ምስላ ክጅምረልካ፣ ዘበን ግምጥልሽ ስማይ ለዓቐብ ድዩ ድበሃል? ኦኬ። ጉድ እዩ። ህግደፍሲ ኣብ ጀርመን ኮይኖም ዚ መሰልና ተገፊፉ፣ መሰረታዊ መሰልና ተገፊፉ ኢሎም ዚ ሰላማዊ ሰልፊ ገይሮም። እጂ እቲ መሰሎም ከ እንዳዩ ናይ ሳዕስዒት መሰል እዩ ጎዲልዎ። ኣወል ስዒድ መፂኡ ዕለት 20 ወርሒ 8ስ ከምቲ ብስዊድን ዝገበሮ ዓብዪ ጓይላ ክገብር፣ ገንዘብ ክእክብ፣ ንፅልእን ውግእን ክጉስጉስ ከምቲ ብስዊድን ዝገበሮ ከምኡ መደብ ነይርዎ። ሕጂ እዞም ኣሕዋትና ከምዚ ዝብለካ ምድረ በዳን ባሕርን እንዳተተኮሰሎም ስግረ ዶብ ዝኸዱ መንእሰያት እሞ ክንደይ ሽጉር ቤተሰብ ገዲፎም ዝመፁ ከምኡ ኢሎም ክስዕስዑ ምስ ረኣዩ፣ ኣወል ስዒድ ብስዊድን ዘርኣዮ መደረ ምስ ረኣዩ፣ ወተሃደራዊ ዩኒፎርም ተኸዲኑ ብጣዕሚ ንዓና ደንበ ተቃውሞ እኳ ዝገብሮ ድፈልና የብሉን። እቲ ሰዓብየይ ዝብሎ ግን ነዚ ዝኸይድ ዘሎ ውግእ ናይ ምድጋፍ ጎስጓስ ብጣዕሚ ፅልኢ ናይ ፅልኢ ጎስጓስ እዩ ገይሩ። ካልእ ቪድዮታት እውን ብጣዕሚ ደስካሕክሕ ቪድዮታት ኣለዎ። ነዚ ፍፁም ኣይንፈቅድን ኢና ብማለት ተሪሮም መንእሰያት በቲ ንዓና ይመስለና ዝበልዎ ተሪር ተቃውሞ መጀመርያ ኣብ ሆላንድ ነቲ በዓሎም ጠጠው ከብልዎ ክኢሎም፣ ኣብ ኔዘርላንድስ ማለት እዩ። እሞ ብሕጋዊ መንገዲ እኳ ደኣ። ኣብዚ ጀርመን ግን እቲ ሕጊ እቲ ዝገበረ ፈተነ ፃዕሪ ስለ ዘይሰለጠ በቃ ስጋዕ ቤት ፍርድን ገለን እዩ ተኸይዱ ጠጠው ንምባል ናይ ፅልኢ ጎስጓስ ኣብ ጀርመን ኣይነፍቅድን ብማለት። እዚ ስለ ዘይሰለጠ ግን መብዙስ ንሕና ኣይነፍቅድን ብማለት እቲ ተሪር ተቃውሞኦም ኣርእዮም። ሕጂ ኡ ዝነበረ ጎንፂ ብመን ተጀሚሩ እዚ ካልእ ኣርእስቲ እዩ። ክልቲኦም ወገናት ነናቶም ርእይቶ ኣለዎም። ግን ብምክንያት እቲ ዝነበረ ጎንፂ እቲ በዓል ጠጠው ክብል ተገይሩ ማለት እዩ። ሕጂ ፖሊስ ጎንፂ ክቆፃፀርዎ ስለ ዘይከኣሉ እዚ ካብ ዓቕምና ንላዕሊ እዩ እሞ ጠጠው ክብል ኣለዎ እዚ በዓል ኢሎም ጠጠው ስለ ዘበልዎ በቃ ምስ ፖሊስን ምሕደራ ናይታ ከተማን ምስ ጀርመን ማለት እዩ ምስቲ ናይ ሰልፊ ግሪን ተሓባባሪና ናይ ኩሉ ግዜ ብጎኒ ደንበ ተቃውሞ ብጎኒ ስደተኛታትን ውፁዕ ህዝብን ዝኾነ ዶክተር ግረተ ንዕኡ እውን ከም ሓደ ጎስጓስ ናይዚኦም ኣሸበርቲ እዮም ዝብልዎም ነዞም ቆልዑት መስኪኖት ከምኡ ገይሮም ወሲዶም ንሱ ካብ ስልጣን ከልግስ ኣለዎ፣ ንምንታይ እዚ ምሕደራ ከምዚ ገይሩ ብማለት ኣለዉ ናቶም ተሓባበርቶም ጀርመን ሒዞም፣ ፕላስ ናይ ወፃእተኛታት ኣውስለንደር ባይራት ዝበሃል ምሕደራ ኣሎ፣ ኣብኡ ዝተሰርዑ ህግደፋውያን ኣለዉ። ሓደ ወዲ ተባዕታይ ካብ ናይ ጀርመንን ናይ ኤርትራውያንን ማሕበር ዶች ኤሪትሬሽ ገሰልሻፍት ትበሃል፣ እቲ ኣቦ ወንበሮም ዲርክ ፎገል መን እዮም ዝብልዎ ኮይኖም ሓቢሮም በቃ ድገርም ድገርም መደረታትን ኢንተርቪው ገይሩ ሓደ ጋዜጠኛ ድሓን እቶ ዘረባኦም ክትሰምዕ እንከለካ ብጣዕሚ ደስ ደምም እዩ። መሰልና ተነፊጉና ይብሉ። ንሕና ግን ንብል ዋ ኣብ ዓዱ መሰል ደይህብ ስርዓት ሲ መሰል እንታይ ማለት እዩ ትርጉሙ እውን ዘይፈልጡ ህዝቢ ብሃገሮም ሲ እንታይ ዓይነት ሽትሶፍሬንያ ዝበሃል ሕማም ኣሎ። እንድሕር ሓንጎል ካብ ክልተ ተመቒሉ ኣብቲ ምቹእ ይደሊ፣ እቲ ግን ካልእ ዝእመሻ ካልእ ናይ ጭንቀት ሕማም ሽትሶፍሬንያ ድብልዎ ከምኡ ኮይኑ እዩ ዝረኣየን ከይዲ ናይ ህግደፋውያን። ኣብ ጀርመን ኮይኖም በቲ ዲሞክራሲያዊ መሰላት ይጠልቡ፣ ብዓድኻ ግን ዲሞክራሲያዊ መሰላትን ንህይወት ከማን ይነፍጉኻ ይኸልኡኻ። እዚ ብጣዕሚ ተጋራጫዊ ነገር እዩ። ደሓር እቲ ድገርመካ ንሕጊ እውን ክንከስስ ኢና ኢሎም ይህድዱ። እንደገና ከዓ ኣብኡ ከልኪልኩምና ኣብ ካልእ ቦታ ንገብሮ ብማለት ብድሕሪኡ እውን ኣብ ዕለት 24 ወርሒ 9 ኣብ ስቱትጋርት እውን በዓሎም ኣካይዶም፣ ኣብ ኮልን ኣብ ምንሽን ፈቲኖም ብተቓለስቲ ጠጠው ክበሃል ተኻኢሉ። ኣብዚ ናይ ስቱትጋርት ግን ጠጠው ክነብሎም ኣይከኣልናን፣ ብዙሕ ፈቲና። ሕጂ ንዓይ ድገረመኒ እዚ ሪሰርች ክገብር እንከለኹ እንታይ ይበሃል ኣሎ ብዛዕባ እዚ ጉዳይ ኢለሲ ንዕኡ ነቲ ሰብኣይ መን እዩ እንታይ እዩ ንጥፈታቱ ክከታተል ምስ ረኣኹስ ኣብ ናይ ኤምባሲ ኤርትራ ወሲዳሃኒ እታ ኢንተርነት ማለት እዩ። ኤምባሲ ጀርመን ኣብ ኤርትራ። ሕጂ ብኤምባሲ ጀርመን ኣብ ኤርትራ እቲ ኤምባሲስ ኮመንት ፅሒፉ ኣሎ ብዛዕባ እዚ ጉዳይ። ሕጂ ርእይቶ ወይ መርገፂ ኤምባሲ ጀርመን ኣብ ኤርትራ እዩ እቲ ኣድራሽኡ። ኣብኡ እንታይ ይብል? ተብተብ ቁሩብ ዝተርጎምኮ፣ ኤምባሲ ጀርመን ኣብ ኤርትራ ዝሓለፈ ቀዳም ኣብ ልዕሊ ተሳተፍቲ ኮንሰርት ኣብ ጊሰን ዝተፈጸመ ገበን ብግቡእ ክጻረ ትድግፍ፣ ተኸታተልቲ ገበናት ምሕደራና ገበነኛታት ተኸታቲላ ክትፈርዶም ኣለዋ ይብል። ብምኽንያት ምክፍፋል ስልጣን ሓላፍነት ኣብ ጀርመን ወጻኢ ጉዳይ ብቐጥታ ነዚ ጉዳይ ክከታተሎ ማለት ኢድ ከእቱ ኣይክእልን እዩ ይብሉ። እዚ ማለት ፈጻሚትን ሓጋግን ፈራድን ኣብ ጀርመን ነናቱ ስራሕ ኣለዎ። ወጻኢ ጉዳይ ናቱ ስራሕ ኣለዎ፣ ፓርላማ ናቱ ስራሕ ኣለዎ። ኣብ ኤርትራ ከምኡ ከም ዘይኮነ ትፈልጥ ኢኻ። ግን ኣብ ኤርትራ ኮፍ ኢሉ እዚ ኤምባሲ ምክፍፋል ስልጣን ከም ዘሎ ኢድ ከእቱ ከም ዘይክእል ይፈልጥ። ግን ወጻኢ ጉዳይ ሚኒስትሪ ግን ፈቓደኛ እዩ ንዝምልከቶም ኣባላት ምሕደራ ከተማ ጊሰን ክረኽቦምን ንብዛዕባ እቲ ምዕባሌታት ተኸታቲሉ ንኤርትራውያን ቀጻሊ ክሕብርን፣ ነቶም ደገፍቲ ህግደፍ ማለት እዩ። ደሓር መንግስቲ ጀርመን ንኩሎም ሕጊ ጀርመን ከኽብሩን ዓሌታዊ ባእሲ ዝስዕቡ ናይ ጽልኢ ዘረባታት እውን ንኸይዛረቡ ንኩሎም ጻውዒት የቕርብ ይብል ማለት እዩ። እቲ ኤምባሲ ብዶች እንተንቢበዮ ባዕሎም ከንብብዎ ክእሉ እዮም ኣብ ጀርመን ዝነብሩ። እቲ ብትግርኛ ብመጠኑ ተርጒመ ብተብተብ ዘቕረብኮ ዕለት 27 ወርሒ 8 ዝተጻሕፈ እዩ እዚ። ሕጂ ኣብኡ ኮመንት ክትጽሕፍ ትኽእል ኢኻ። ሓደ ካብቶም ኣብኡ ኮመንት ዝሃቡ ፍትሓዊ ሃብተ ዝበሃል እዩ። እቲ ምዚ ሰብኣይ ኣብዚ መደረ ደቕርብ ድነበረ ስለ ኤርትራ ልዕሊ ሻዕብያ ሻዕብያ ልዕሊ ህግደፍ ህግደፍ ኮይኑ እዩ መርገጾም ድትንትነልና ነይሩ። ኣብቲ መድረኽ ኮይኑ መሳርሕቱ እዩ ንዕኡ ምክትሉ እዩ። ንሱ ኣብ ጀርመን ብጎንፂ ዝኸይድ ነገር የለን ብፍትሓዊ መንገዲ ተዘይኮይኑ ገለ መለታት ኢሉ ኣብኡ ኮመንት ይገብር ማለት እዩ። ካልእ ኣማን ነብያት ዝበሃል ከዓ ነዚ ዝብለካ ተሓባባሪ ደንበ ተቃውሞን ስደተኛን ዝኾነ ተባዕ ጀርመናዊ ዶክተር ግሮተ ከዓ ካብ ስልጣኑ ከልግስ ኣለዎ ኢሉ ይጠልብ። ሕጂ እዚ ዝኣመሰለ ፅሑፋት ኣብቲ ዌብሳይት ናይ ኣብ ኤርትራ ዝርከብ ኤምባሲ ጀርመን ኣሎ። እዚ ንዓይ ብጣዕሚ ገሪሙኒ። ሽዑ ቀልጢፈ ኣብቲ ኤምባሲ ኤርትራ ከይደ ኣብዚ ከ እንታይ ይበሃል ኣሎ ኢለ ፈቲሸ፣ ጩጭ ወላ ሓንቲ ይብሉ። ሕጂ ኖርማል ኣብዚ ዝነብር ኤርትራዊ ንኤምባሲኡ እዩ ዝነግር። ስለዚ በዓል ኣወል ስዒድ ከይሰዓስዑ ከይዶም ንኤርትራ ንጀርመን ጠሪዖም ኣለዉ፣ ንኤምባሲ ጀርመን። ኤምባሲ ጀርመን ከዓ እምጉተሉ ኣሎ ንኣወል ስዒድ ስለ ደየሳዕስዓና ኣብዚ። ኣወል ስዒድ ሕጂ ንካልኣይ ግዜ ትጠቕስዮ ኣለኺ። ኣይ ቲንክ ኣወል ስዒድ እዩ ነዚ ኩሉ ደላይ ፍትሒ ቁሩብ ደስኪሉ ዝነበረ ዘበራበሮ። ከምኣ ተረዲኣትኒ ንዓይ። እወ ይግዕር እዩ። ዓው ብል መክሮፎን ኣለዎ፣ ቴክኒክ፣ ወላ እቲ ቪድዮታት ናቱ ብጣዕሚ እዩ ደንቀጥቅጠካ። ከምዚ ኣርዓዲ ዝኾነ ዓይነት ኣዘራርባን ኣቀራርባን እዩ ዘለዎ። ወላ ፌስቲቫል ናይ ስዊድን እንድሕር ርኢኻዮ ሲ፣ በቃ ከመይ ገይሮም ትእዝኖም ኣይቅደድን ኢኻ ትብል። ከበሮ እዝኖም ኣርዓዲ ዝኾነ ድምፅን መደረን እዩ ደቕርብ ናብኡ። ስለዚ ከምኣ ደይደገመ ብዚ ደየጉርዓልና ጉሂሎ ማለት እዩ። ብሄር ምሂርና ግን ተቋሪፃ። ሕጂ ብኸመይ ክትቅፅል እያ? እዞም መንእሰያት እዚኦም ከዓ ምድረ በዳን ባሕርን ውፃእ መዓትን ሲ ኣዴታቶም ቁሊሕ እንዳበልኦም ሲ ሕጂ እንደገና ኣብ ሽግር ክኣትዉ ከመይ ጌርና ኢና እቲ ሕርቃኖምን እቲ ጓሂኦምን ከመይ ጌርና ኢና ክንትርጉመሎም ክነረድኣሎም ዝርድኣና ስኢና ኣለና። ብጣዕሚ ፀገም እዩ እቲ ዘለናዮ ኩነታት ክብለካ ደፍር። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓፍትና ፍረወይኒ ሃብተማርያም ካብ በርሊን እያ ዘላ። ሶ ፍረወይኒ ሓፍተይ፣ ሕጂ ምናልባት ብዛዕባ እዚ ዘሎ ህሉው ኩነታት ከይሓተትኩ ክሓልፍ ኣይደልን እየ። ትከታተልዮ ኣለኺ ከም ሰብ ክፍሉጥ። እወ። እስከ እዝን እዝን ከይበልኩ፣ እዚ ኩሉ ትከታተልዮ ዘለኪ ኣብ ቀርኒ ኣፍሪቃ ንበሎ ደሓን፣ ዞናና፣ ኣብ ኤርትራ፣ ኣብ ኢትዮጵያ ዘሎ ናይ ተኹሲ ምልውዋጥ ከመይ ትዕዘብዮ ኣለኺ? ወል እቲ ኩነታት ኣነ ካብ ነዊሕ እቲ ጉዳያትና ስለ ዝከታተሎ፣ በታ ዓቕመይ ናተይ ሚዛን ነይርኒ። እዚ ስርዓት እዚ ከልግስ ጥራሕ እዩ ዘለዎ እምበር፣ ዋላ ምትዕርራያት ጌርካ ሪፎርም ገለመለ ይብሉኻ ገሊኦም። ሕጂ ምትዕርራያት ማለት እዩ ጽገና ጌርካ እውን ክትሕዞ ድኽእል ስርዓት ኣይኮነን። ብዙሕ ገበን ድፈጸመ እዩ። 2015 ድሕሪ እቲ ሪፖርት ናይ ዩናይትድ ኔሽንስ መንግስቲ ጀርመን ኣብ ፓርላምኡ ዲቤት ገይሩ፣ ኣብ ኢንተርነት ኣሎ ክረአ ይከኣል እዩ። ገበናት ናይዚ ስርዓት እዚ ኩለን ሰልፍታት ብሓደ ድምፂ ኣስሚረናሉ እየን። ብኡ ምኽንያት እየን ከዓ ነዚ ኩሉ ስደተኛ ዝቕበልኦ ዘለዋ። ሕጂ እዚ ኩነታት እዚ እንከሎ 2015 18 ከምቲ ትፈልጦ ዶክተር ኣቢ መፂኡ ስልጣን። መን ምዃኑ ከይተላለና እንከለና ከዓ ኖቤል ፕራይስ ሽልማት ሂቦምዎ። እንታይ ጉዱ እዚ፣ ደሓን በሉ ንኦባማ እውን ከምኡ ሂቦሞ ነይሮም እዮም። እስከ ብድሕሪኡ ዶ ርእዮስ ምንቅስቃሳት ዶ ኾን ሰላማዊ ይኸውን ከምቲ ዝብልዎ ዘለዉ ኢልና ከዓ ተፀቢና። ኣነ ሕጂ ነቲ ኖቤል ብጣዕሚ ነቒፈዮ፣ ግን ንዕኡ ይኮንኩን ነቒፈ፣ ንዕኡ ይፈልጦን እየ ዘለኹ። ከመይ ጌርኩም ምስ ኢሳያስ፣ ምስ ስርዓት ህግደፍ ዝላፈን፣ ምስኡ ሰላም ዝገብር፣ ምስኡ ሰላም ክገብር ኢሉ ዝውጥን ከመይ ጌርኩም ሽልማት ትህብዎ? ምስ ሰርሐ ክተርእዩና ነይርኩም ብማለት ተቃውሞ የርእየ። ኣብ ዝኾነ መድረኻት እውን ኣለዉ፣ ብዚ ናይ ፖለቲካል ታሽሙታት ሰንተርስ ኣብኡ ቀዲሞምኒ ዓው ኢለ ዝገለፅክዎ ዝወሰንክዎ መርገፂ እዩ። እወ። ከም ዝበልክዎ ከዓ ከም ዝተዓዘብክዎ ኣይደንጎየን። እቲ ሓጎስ ናይቲ ህዝቢ ካብቲ ዓፀዋ ዝነበሮ ህዝቢ ኤርትራ በቃ ስግረ ዶብ ከይዱ እንዳተሓቋቆፈ ምስ ደቁን ምስ ህዝቢ ትግራይን ሕውነት ርኢና፣ መሳጢ ዝኾነ ኩነታት ርኢና ማለት እዩ። ኩልና ተዓዘብና። ግን ኣይደንጎየን። እቲ ዕላምኦም ከምዚ ንሪኦ እንታይ ዝበሃል ሕጊ ንምኽባር ዶ እንታይ ዶ ብማለት ንህዝቢ ትግራይ ኣብ ዕፀዋን ኣብ ደብዳብን ኣእትዮሞ፣ ወፍርታት ጌርካ ብዝተፈላለየ ኩርናዓት ካብ ደገ እውን መላፍንቲ ምፂእኻ ድሮንስ ገለመለ ጌርካ ህዝቢ ይጠፍእ ኣሎ። ህዝቢ ክብለካ እንከለኹ ህዝቢ ትግራይ ንመድሕን ህይወቱ ይምክት ኣሎ። ህዝቢ ትግራይ ይድብደብ ኣሎ። ህዝቢ ኢትዮጵያ እውን ኣብ ወራር ኣእትይዎ ብፋኖ ዶ ብካልእ ሰራዊት ገይሩ ክንደይ ክንደይ ሰብ ይርሸንን ይጠፍእን ኣሎ ናብኡ። ኤርትራዊ መንእሰይ ከዓ ኣብ ሳዋ ጉልበቱ ደብለየ ጥራሕ ዘይኮነ ዳግመ ባድመ ዝተዋግአ ስንኩል ከይተረፈ ከዓ ግፋን ገፈፋን ጌርካ ከዓ ንቤተሰብ እንዳበሳበስካ ስጋብ ደቂ 60ን ልዕሊ 60ን ቆልዑትን ኣምፂኻ ከዓ ህዝብና ጠፍእ ኣሎ። ሕጂ ሓድሕድና የጣፍኣና ኣሎ እዚ ስርዓት እዚ። እንታይ ክረክብ? ክልቲኦም እንታይ ክረክብ? የጣፍኣና። ስልጣኑ ክቕፅል። ምክንያቱ ድሕር ፍቅሪ ኣብ ፍቅሪ ክነብር ኣይክእልን እዩ ስርዓት እዚ። እዎ ግን ሕጂ ዋላ ብዘይ ፍረወይኒ ሓፍተይ ኣቋሪፀኪ ደኣ እምበር ከምዛ ትርእያ ዘለኺ እያ ኖ፣ ዋላ ኣብ ደገ ኮይኖም ሲ እዚ ስርዓት እዚ ይንበረልና ዝብሉ ይበዝሑ። ተዘይተጋግየ እዚ ውግእ ወዲ ውግእ እዚ ኩናት ተዘይጅምር ነይሩስ ስቲል ብዙሕ ሰብ እዩ ዝድግፎ ነይሩ። ተረዲኽኒ? እዚ ኩናት ተጀሚሩ ሲ ስልጣኑ ንኸናውሕ ብጣዕሚ እያ ትገርመኒ ንዓይ። የድልዮ ድዩ ነይሩ ደኣ እሞ? ካልእ ኣነ ዘይፈልጦ ነገር ከይህሉ ኢለ እየ። ኣብ ዘይምፍላጥ እየ ዝሓተኪ ዘለኹ። ኣነ እውን ንዓይ እውን ገሪሙኒ እንድዩ ዘሎ ዮናታን ሓወይ። ኣብ መፅሓፍ ኣንቢብካ ዘይትረኽቦ፣ ካብ ማንም ሰብ እውን ዘይትረኽቦ ኩነታት ኣሎ ማለት እዩ። ንሕና ገና ደይበርሃልና ደይተረድኣና። ናይ ቀደም ናይ ጥንቲ እሉኽ ፅልኢ ድዩ? ምክንያቱ እንድሕር ኮሎናይዝድ ማይንድ ኣለካ፣ ጥልያን ንስኻ ትበልፅ እንተኢሉካ፣ እቲ ኮሎናይዝ ማይንድ እዩ ከምኡ ዝገብረና ዘሎ። እቲ ፅልኢ ብልዕሊ ኣሕዋትና ተጋሩ ወይስ እቲ ግዜ ገድሊ ዝነበረ ምቅርራብን ምጥልላምን ኣብ መንጎኦምን ድዩ? እዚኦም ሻዕብያ ጥራሕ እዮም ክነግሩና ዝኽእሉ፣ ተጋደልቲ ህዝባዊ ግንባር ዝነበሩ፣ ወይስ እኳ ደኣ እንዳተሓምየ ንባዕሉ እውን ካብ ተንቤን ዝመፀ እዩ፣ ካብ ትግራይ እዩ እንዳበሎም ተጋሩ እዮም ዝመርሑና ዘለዉ እንዳተባህለ፣ እዚ ምስ ሓዋትካ ምስ ኣባሓጎታትካ ዶ ክንድዚ ፅልኢ ንምጥፋእ ህዝብኻ ትምክት ኢኻ? I don't know። እዚ እውን ንዓይ ኣይተረድኣንን ኣሎ። ስለዚ ናይ ስልጣን ጉዳይ፣ ናይ ሓይሊ ቀርኒ ኣፍሪቃ ምቁፅፃር ጉዳይ ይመስል። ግን ብወገነይ እንታይ ጥርጥር መስለካ ዮናታን ሓወይ፣ ክጋገ ክእል እየ። ብድሕሪኡ ካልኦት ሓይልታት ኣለዉ ዝብል ክስታይ ኣለኒ። ብድሕሪኡ ኢንተረስት ናይ ዓበይቲ ሓረምዝ ዝብሉ ካልኦት ለባማት ክዛረቡ እንከሎ፣ ናይ ዓበይቲ ሓረምዝ ከም በዓል ራሻ ድዩ፣ ከም በዓል ኣሜሪካ ድዩ፣ ከም በዓል ቻይና ድዩ፣ ዩሮፕ ባዕላ እውን፣ ከምዚ ዝበሉ ዓበይቲ ነቲ ቀርኒ ኣፍሪቃ ወይ ነቲ ቀይሕ ባሕሪ ከም መንገዲ መጓዓዝያ ወይ እውን ዓረባት ሃገራት ከም ንኡሳን ዓበይቲ ሓረምዝ ወለዱ ንኣሽቱ ሓረምዝ ኮይኑ ዝስምዖም ደይኮኑ መሳርሒ ዝኾኑ ብብረት እንዳመሓላለፉ ከምኡ ዓይነት ብድሕሪት ዘሎ ሓይሊ ባእሲ ካልኦት ኣብ ዝባንና እዩ እምበር ህዝብና ከይተረድኦ ግን ኣብ ደቂቕ ኣብ I don't know ሓንሳብ ኣውራጃ ሓንሳብ ወያነ ሓንሳብ ገለ እንዳበልካ ኣብ ነንሕድሕድና ንጣፋእ ኣለና። ስለዚ ኩሉ እቲ ህዝቢ ኣፍሪቃ፣ ኩሉ እቲ ህዝቢ ቀርኒ ኣፍሪቃ፣ ኩሉ እቲ ህዝቢ ኢትዮጵያን ኤርትራን ንቕሕ እንተዝብል ሓድሕዱ ጣፋእ ከም ዘሎ ምተረኣዮ ማለት እዩ። I don't know፣ ከምዚ ሚድያ ስለ ዘየለ ፅልኢ ጌርካ ከዓ ነዊሕ ዓመታት እንድሕር ፅልኢ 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 ጎስጒስካዮ ነቲ ሰብ ከምዚ እቲ ፅልኢ ነቲ ሓንጎሉ ይውንኖ እሞ ኣብቲ ፅልኢ ኣትዩ ክቕተልን ክቐትልን ረዲ ይኸውን እምበር ደቅኻ ከምኡ ጌርካ ውግእ ክተወፊ፣ ፅልኢ ወያነ ክተርኢ ወይ እውን ፅልኢ ብልዕሊ ህዝቢ ትግራይ ክጠፍኡሎም ካብዛ ምድሪ ዓለም ኢልካ ጀኖሳይድ ኣብ ልዕሊኦም ክተካይድ። ገሊኦም እኮ ሕጂ ገበን ይፍፀም ኣሎ፣ ግፍዒ ይፍፀም ኣሎ ገለ ጥራሕ ይብሉ። ኖ፣ እዚ ጀኖሳይድ እዩ። ካብ ምድሪ ዓለም ከጥፍእዎም እዮም ብኩሉ ከበባ ዘጥፍእዎም ዘለዉ፣ ብጥምየት፣ ብሕማም፣ ብውግእ፣ ብድሮን። ስለዚ ኣነ ብእዋኑ እንታይ ተቃውሞ ርእየ ማለት እዩ፣ ሰራዊትና ዝብል ህዝቢ ኣይድግፎን እየ። ምክንያቱ ስጋዕ ኣብ ውሽጢ ኤርትራ ዘለዉ ግዳያት እዮም። እዞም ኣሕዋተይ ግዳያት ስርዓት ህግደፍ እዮም። ብተረድኦ ኹን ብዘይተረድኦ ስግረ ዶብ ኬድካ ካልእ ህዝቢ ክትወርር ግን ብኣፍልጦ ፈፃሚ ገበን ኢኻ፣ ፈፃሚ ተኻፋሊ ናይዚ ጀኖሳይድ ኢኻ። ስለዚ ከም ዕድለኛታት ስግረ ዶብ ምስ ከዱ ድማረኹ ዘለዉ ኣትሊስት እታ ህይወቶም ደድሓኑ ዕድለኛታት እዮም። ኢዶም እንተሂቦም ከዓ ለባማት እዮም። ስለዚ ዝከኣል እንተኮይኑ ካብቲ ንወራር ምኻድ ከምልጡ ብዝኾነ መንገዲ ሕብረተሰብ ክተሓባበሮም ኣብ ክንዲ ከምዚ ንሰምዖ ዘለና ወደይ ከይዱ ወድኻ ዘይከደ፣ ጓለይ ከይዳ ጎልካ ዘይከደት ኢልካ ምጥቕቓን ካብዚ ተቆጢቡ ህዝብና ዝኾነ ውላድካ፣ ውላድ ጎረቤትካ፣ ውላድ ኩሉ ሰብ ጠፍእ ስለ ዘሎ ኩሉ ዕቑባ ደድልዮ ክሕባእ ድሃድም ዘሎ እንዳዕቆብካ ክተድሕን ህዝብና ይላቦ። እቲ ስግረ ዶብ ድኸደ ከዓ ድሃዩ ክትፈልጥ ኣጆኻ ክትብሎ ያ ዲሞራላይዝ ክኸውን ከም ዘይብሉ እንታይ ደኣ እቲ ድሓሸ መዋፅኦ ኢድካ ምሃብን ዕድል እንተጌርካ ከዓ ምምራኽን ከም ዝኾነ ኣነ ብዝዕዘቦ ዘለኹ ከዓ ኣተሓሕዛ ሰራዊት ትግራይ ኣብ ልዕሊ ምሩኻት ክብሪ ዘለዎ እዩ። ከመይ ገይሮም ከማን ነዚ ቁፅሪ እዚ ክቆፃፀርዎ ክእሎ ይገርመኒ እዩ። ስለዚ ኣነ ብወያነ ብሻዕብያ ገለ ከምዚ ሰብ ዝዛረቦ ብፖለቲካ ደረጃ ኮመንት ኣይህበሉን ነዚ ዝኸይድ ዘሎ እንታይ ደኣ ብህዝቢ ደረጃ ህዝቢ ትግራይ ኢለ እየ ዝምክት። ህዝቢ ትግራይ ከዓ መሰል ኣለዎ ነብሱ ክከላኸል። ፍረወይኒ፣ ሕጂ እቲ ሰራዊት ኤርትራ ሲ ናብ ወያነ ኢዱ ክህብ ኣለዎ ክትብሊ ከለኺ ብዙ ደኣ ፖለቲካ ንፈራቐ ነበር። ኖ፣ እንታይ ማለት እዩ? ሕጂ ናይ ነፍሲ ምድሓን ኩነታት እዩ። ሓደ ሓደ ግዜ ካብ ቁፅፅርካ ይወፅእ እሞ ተዋጊእካ ተድሕኖ ነገር የለን። ብድሕሪኻ ኪድ ተዋጋእ ኢሎም ድደፍኡ ድኽብክቡኻ፣ ብቅድሚኻ ነብሶም ክከላኸሉ ድምክቱኻ እንድሕር ኮይኑ መንጎ ተቃቂርካ ጥፍኣት ጥራሕ እዩ። ስለ ጥፍኣትካ ቁፅርታት ይንገረና ኣሎ፣ ክንፃወሮ ከማን ንኽእል የለና። መንእሰያትና ይጠፍኡ ኣለዉ፣ ህዝብና ጠፍእ ኣሎ። ፍልልይ ትገብሪ ዶ ኣብ መንጎ ህዝቢ ትግራይን ወያነን? ናይ ግድን ክትገብር ኣለካ። ምክንያቱ እቲ ማለት እቲ ናትኪ ሕጂ ድንጋፀ ዘሎ ሕጂ ሲ ናብ እቶም እስከ ቁሩብ እቲ ፍልልዩ ኣይተረዳእንን ዘሎ። ምክንያቱ ብሓደ ወገን እቲ ድንጋፀ ጀኖሳይድ ዝካየድ ዘሎ ናብ ህዝቢ ትግራይ እናበልኪ ነቲ ሰራዊት ናይ ኤርትራ ብዝከኣሎ ተተኻኢሉ ኢዱ ክህብ ኣለዎ ክትብሊ ከለኺ ቁሩብ ጋራጮ ኣሎ። ናብቲ ህዝቢ ትግራይ ኣይኮነን ኢዱ ክህብ፣ ናብቲ ስርዓት ወያነ ኢዱ ክህብ። ስርዓት ወያነ ዘይኮነ ሰራዊት ትግራይ እዩ እኮ። ኣነ TDF ሰራዊት ትግራይ እየ ድብሎ እምበር ሰራዊት ወያነ ኣይኮነን። እቲ ፀገም ዘሎ ህዝብና እንዳሓዋወሰ እንኾነ እምበር ኣነ ከዓ ተንታኒት ናይ ፖለቲካ ኮይነ ኣብዚ ሕጂ ነዚ ኮምፕሊኬትድ ዝኾነ ክስታይ ክትንትን ኣይክእልን። ግን ኢትዮጵያ እንድሕር ብዓባያ ርኢኻያ ወያነ ሓደ ካብቶም ኣብ መሪሕነት ዝነበሩ ውድብ እዩ ወይ ሰልፊ እዩ። ደሓር ግን በዓል ዶክተር ኣቢ ኣብ ዝመፅሉ እዋን ወሪዱ ናብ ክልሉ ዝኸደ ሓይሊ እዩ። ኣብ ክልሉ ከይዱ ከዓ ዝተፈላለያ ውድባት ኣለዋ። እቲ ዝነበረ ፀገማት ትዝክሮ ኢኻ፣ ምስ ኮሮና እኳ ደኣ መረፃ ገይሮም ብህዝቢ ተመሪፆም መንግስቲ ደቆሙ ውድብ እዮም። ብከምዚ ኣነ ዝሪኦ። ስለዚ እንድሕር ህዝቢ ባዕሉ መሪፅዎም እስኻ ካልእ ከተምፅእ ኢልካ ብደገ ኮንካ ኣብኡ ትህቦ ርእቶ ክትፈትዎ ትኽእል፣ ክትፀልኦ ትኽእል፣ ናትካ ርእቶ ክህልወካ መሰል ኣለካ። ምክንያቱ ፅልዋ ስለ ዘለዎ ኣብቲ ጎረቤት። ግን ህዝቢ ባዕሉ ድምፂ ገይሩ ብዲሞክራሲያዊ ገባብ ኣብ ስልጣን ደምፅኦም ሰልፊ እዮም ወያነ። ስለዚ መንግስቲ ትግራይ እዮም ኣብዛ ሰዓት እዚኣ። ምስ ህዝቦም ከዓ ኣብ ባይታ ወሪዶም በቲ ህዝባዊ ሰራዊት፣ በቲ ሃገራዊ ወይ ክልላዊ ሰራዊት ይምክቱ ኣለዉ። እዚ ኩሉ ህዝቢ ከዓ ተሰሊፉ ትሪኦ ኣሎ፣ ከምቲ ዘበነ ገድሊ። ሕጂ ኣባና ከዓ ኣብ ኤርትራ ህዝባዊ ግንባር ትበሃል ዝነበረት ውድብ ነብሳ ዳግመ ስርርዕ ገይራ፣ ወላ ሽማ ቀይራ PFDJ ኮይና፣ ያ ህግደፍ ኮይና ማለት እዩ። ሕጂ እቲ ህግደፍ ግን ዝቃፀፅዎ ውድባት ኣሳቲፉ ይፈልጥ ወይ እውን ሕጊ ገይሩ መረፃ ኣካይዱ ይፈልጥ? ወላ ዋን ፓርቲ ሲስተም እንተኾንካ እኮ ኣለዉ ሃገራት መረፃ ዝገብሩ። መረፃ ተገይሩ ይፈልጥ? ካልኦት ሰልፍታት ተፍቂዱ ይፈልጥ? ንበይኑ ካብ 70ታት ኣትሒዙ ብስልጣን ዘሎ ኢሳያስ ኣፈወርቂ እስካብ ሕጂ ይውንን ኣሎ እታ ሃገር። ብውሕዳት ከዓ እሞ ካቢነ ፓርላማ ጉባኤ ዘይገብረሉ በይኑ ከዓ ኣበየናይ ዓዲ ሃሎ ኮይኑ በየናይ ኣገባብ እንታይ ይውሰን ኣሎ ህዝቢ ዘይፈልጦ ከዓ እዚ ከይዲ ይኽየድ ኣሎ። ኣይኖ ገሊኦም ይብሉ ኢሳያስ እዩ ዝመርሓና ዘሎ ወይ ኢሳያስ ይብሉ። ኖ፣ ኢሳያስ በይኑ ይኮነን፣ ስርዓት ኣለዎ ህግደፍ ዝበሃል። ህግደፍ ከዓ ጨናፍር ኣለዎ፣ ኣባላት ኣለዎ ኣብ ደገን ኣብ ውሽጥን። እዞም ኩሎም ኤምባሲታት ህግደፍ እንድዮም፣ እዞም ኩሎም ጓይላ ዝገብሩ ዘለዉ ህግደፍ እንድዮም። ኣብዚ እኮ መሓውር ኣለዎ ህግደፍ። ተረዲእኒ ፍረወይኒ ሓፍቲ። ሕጂ መብዛሕትኡ ግዜ ካብ ኣገላልፃ ጌጋ እውን ክኸውን ስለ ዝኽእል ምእንቲ ክፀርየልና ክንዛረብ ከለና ኣብዚ ካብ ምድንጋፅ ዝተላዕለ እቲ ህዝቢ ትግራይ ክጭፍጨፍ ክትሪኦ ከለካ ከም ሰብ ስማዓካ እዩ፣ ተረዲእኽኒ። ግን I think እቲ ስርዓት ወያነ ዝበሃል ከማን ካብ ህግደፍ ዝሓሸ ስርዓት ኣይኮነን። ማለት ንህዝቢ ኤርትራ ሲ ፅቡቅ ዝፈደየ ኣይኮነን። ብ90,000 ገለ ኣኪቡ ሕብሪ ዓይንኹም ዶ ዋላ ገለ መለ እናበለ ዓዶም ሰደደ እዩ፣ ተረዲእኽኒ። ሕጅስ ነቲ ዝሰምዓና ዘሎ ሰራዊት ኤርትራ ሲ ናብኡ ኢዱ ክህብ ኣለዎ ክትብልኒ ከለኻ ሕጂ እውን ዋላ ምርጫ ገይሮም TDF ኮይኖም እዮም በልኒ፣ ናብ መን ኢዱ ህብ ኣሎስ ኣብኡ ከለኺ ይርዳእኪ ኣሎ። ፅባሕ ንጎኸ ወቲ ፍልልዩ ግን እኮ ሓደ ግዜ ወያነ ኩሉ ግዜ ወያነ እዮም፣ ቀዳማይ ወያነ ካልኣይ ወያነ እንዳበሉ እኮ መረፃታት ኣካይዶም ሲ በዓል መለስ ነይሮም፣ ብድሕሪኡ ካልኦት መፂኦም፣ ሕጂ በዓል ደብረፅዮን ኣለዉ፣ ዶክተር ደብረፅዮን ኣለዉ። ከምኡ እኮ እቲ ወያነ ዝበሃል እዚ ለውጥታት ገይሩ እዩ። መንእሰያቱ ከዓ ኣለዉ ነቂፎሞም ክንደይ what have you። ንዓና ዘሐጉስን ንዓና ዘየሐጉስን መርገፃት ዘለዎም ዝተፈላለዩ ሰልፍታትን መንእሰያትን እኮ ክንደይ ዲቤት እኳ ብግሉፅነት የካይዱ እዮም ወያነ። ስለዚ ኣብ ዘበነ መለስ ዝነበረ ወያነን ኣብ ሜዳ ዝነበረ ወያነን ሕጂ ዘሎ ወያነ ሓደ እዩ ክትብል ኣይትኽእልን ኢኻ። ኣነ ንዕኡ ግን ኮመንት ክገብር ዓቕሚ ይብለይን። ጥራሕ እንታይ እየ ዝብል ዘለኹ፣ እቲ ውሽጦም ዝካየድ ዘሎ ለውጥታትን እቲ ብህዝቢ ተመሪፆም ኣብ ስልጣን ምምፅኦምን ኣብ ግምት እቲና ክልል ትግራይ ርእሱ ዝኸኣለ መንግስቲ ናይ ክልል ኣለዎም። ምስ ኣቢ ከዓ ደገራጭዎም ዘሎ ከዓ ንዕኡ ዘይተማእዘዝዎ፣ ንምንታይ ኣነ ዘየፍቀድክዎ መረፃ ጌርኩም ኢሉ። ብዝኾነ ንሕና በዚ ደገ ንሰምዖ እዩ፣ ኣብዚ ትሪኦ ዘለካ ደብዳባት እዩ ኣሎ። ምሳና ከዓ እቲ ወያነ ታሪክ ኣለዎ። ዋላ ንሕጂ ከም ተጋድሎ ሓርነት ኤርትራ ሲ ምስ ሻዕብያ ብሓንሳእ ኮይኖም እዮም ንተጋድሎ ሓርነት ኤርትራ ከም ሜዳ ኮኒኖማ። ሕጂ እቶም ተጋድሎ ሓርነት ኤርትራ ዝነበሩ ዕድሚኦም ሙሉእ ኣብ ጎንና ፀላእቲ ወያነን ፀላእቲ ህግደፍን ዝነበሩ ሰራዊትና ብሉና ኣለዉ። ኣብዚ ሾክ ኢና ዘለና ንሕና። ሕጂ ስርዓት ህግደፍ ይቐርቦም፣ ምጥፋእ ወያነ ዶ ምጥፋእ ህዝቢ ትግራይ ዶ ዝምነዩ 40 ዓመት ከም ተቃወምቲ ምሳና ኣብ ጎንና ንፈልጦም፣ ሕጂ ኣዳዕዲዖም ኣብ ጎኒ ሰራዊትና ኣብ ጎኒ ስርዓት ህግደፍ ኣለና ዝብሉና ተቃወምቲ ኣለዉ። እሞ ተደብዲቦም ብካላሽን ወያነን ብካላሽን ሻዕብያን ካብ ሜዳ ዝወፁ። ሕጂ ንክትርድኦ ህዝብና ወይ ንክትርድኦ ፖለቲክስ is complicated። ኣነ ብኣይ ዝግለፅ ኣይኮነን። ሕጂ እቲ ህዝብና ግን ኣነ ምንታይ እየ ድብል ዘለኹ፣ እቶም መንእሰያት ሰራዊት ኤርትራ ኣይኮነን። ኣይ ሰራዊት ኤርትራ ትብል ዲሞክራሲያዊት ሃገር ብዲሞክራሲያዊ ሕጊ ብፓርላማ ዝፀደቐ ብህዝብን ብመንግስትን ዝውነን እሞ ብግቡእ ዝኽፈል፣ ብግቡእ ዕርፍቲ ዘለዎ፣ ብግቡእ ስድራ ቤቱ ከናብር ዝኽእል ወተሃደር እንተዝህልዋ ካልእ እዩ። እዚኦም ግን ባሮት ናይቲ ስርዓት እዮም። ምክንያቱ ከርተት የብሎም፣ ኮብሊልኩም ኢሉ የብሎም ስድራኦም ክርእዩ እንተኸዱ። እዚ ብዚ ንሰምዖ ክንትርጉም ከለና ታሪክ ሲ ባርነት እዩ። ፃዓዱ እውን ባዕሎም ኣብ ፅሑፋቶም ኣስፊሮሞ እዮም። ኣብ ዩናይትድ ኔሽንስ እውን ባርነት እዩ ዝግለፅ እቲ ውትህድርና ናይ ሳዋን ናይ ኤርትራን። So ሕጂ ኣብኡ ግርጭት ክለዓል እንከሎ ደፊኦ ክጓነፁ እንከለዉ ኣብ ባድመ ዝነበረ ውግእ ኣነ ኣብ ቅድሚ ኤርትራውያን ተቃውሞ እያ ደው ኣብሉ ዝውግእ ኢለ ነቐፌታ የርኢ። ኣብ ቅድሚ ኢትዮጵያውያን ከዓ ኸድና ነዞም ኢትዮጵያውያን ከዓ ብኤምባሲኹም ጠው ኣብሉ ብማለት ንክልቲኦም እየ ኣነ ተቃዊመ። ያ ነቲ ውግእ ባድመ በኽየሉ እየ። ካብዚ ንሕጂ በኽየሉ ዘለኹ ንላዕሊ ተዘይኮይኑ ካብኡ ንታሕቲ በኸኩሉን ውግእ ባድመ። ህዝቢ ጥፊኡ እዩ። ምክንያቱ ዝኾነ ናይ ዶብ ግርጭት ኮፍ ኢልካ ክትሰማማዓሉን ድሓር ኮሎኒያሊዝም ኩሉ ግዜ ብሕልፊ እንግሊዝ ንፁር ዶብ ኣይገድፉልካን እዮም። ኣብ ብዙሓት ሃገራት ዓለም ድሕር ተኸታቲልካ ንፁር ዘይኮነ ዶብ ይቐምጡ እሞ መሳወሪ ጉዳይ መባእሲ ይገብሩልካ። ሕጂ ንሕና ከም ህዝቢ ሲ ኣቦታትና ኣብኡ ዝነብሩን ኣዴታትና ኣብኡ ዝነብራን ሒዝካ ግግራቱን ህድምኡን ዝፈልጥ ህዝቢ ሲ ዶብ ምሕንፃፅ ፀገም ኣይኮነን። እንተዘይኮነ ከዓ ሰላም ጌርካ ኣብ ፓርላማካ ዲቤት ጌርካ ንግዚኡ ሕረስዎ ኢልካ ክትኣልዮ ትኽእል ኢኻ። ንምንታይ እዚ ኩሉ መንእሰይ ኣብኡ ከም ዝጥጠጥ ተገይሩ? ጥፍኣት ናይ ክልቲኡ ህዝቢ ስለ ዝድለይ። ናይ መን እዩ እቲ ሓላፍነት? ታሪክ ክሓቶም እዩ። ኣነ ብዛ ሰዓት እዚኣ ወያነ እዮም ሻዕብያ እዮም ክብለካ ኣይደልን። እቲ ጥፍኣት ናይቲ መንእሰይ ግን ብጣዕሚ የሕዝነኒ። ብኡ ዝሰንበደ ከዓ ሕጂ ወያነ ኢሉ እንተተቃወመ ወይ ገለ ነቲ ዝኽሪ እቲ ክርስዖ እንተዘይከኣለ ይርድኣኒ። ምክንያቱ ትማል ትማል እዩ መዓት መንእሰይ ኣብኡ ረጊፉ። ሻዕብያ ኢሎም ንሳቶም ከዓ ከምኡ ፅልኢ እንተለዎም ከዓ ይርድኣኒ እዩ። ግን ከመይ ጌርና ኢና ንሕና እዞም ኣብ ሰላም ውሑስ ቦታ ዘለና ሲ ናይ ሰላም ኣብ መንጎስ ከመይ ጌርና በጃኹም እዚ ምጥፋእ ግደፍዎ ድብል ኢንፍሉወንስ ክንገብር ዳ እዩ ዘለና እምበር ኣብዚ ኮይና መሳወርቲ ኣብ ጎኒ ሓደን ኣብ ጎኒ ሓደን ክንከውን ፅቡቅ ኣይኮነን። Thank you ፍሮይን ሓፍተይ። I think እታ ዝነበረትኒ ዝተዋህበትና ግዜ ንሎም መዓንቲ ዳርጋ ቁርብ መጢጥና ኣለና። ኣብዚ ድምፂ ራድዮ ኤረና ክፉት መድረክ ወይ ከዓ ኦፕን ማይክ መፂኺ ዝሃብክና ዕድል ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን ከመስግነኪ ክፈቱ። ምናልባት ክበሃል ነይርዎ ዝረሳዕናዮ እንተሎ እታ ማይክሮፎን ናባኺ ገድፋ። ፍሮይን ሓፍተይ ብጣዕሚ የቐንየለይ። ደስ እንዳበለኒ የቐንየለይ። ንዓይ እውን ኣነ ንህዝብና ብውሽጢ ዝሰምዓኒ እንተኮይኑ ክቡር ህዝብና ዓበይትን ንኣሽቱን ብዝኾነ መንገዲ እዚ ውግእ እዚ ጠጠው ዝብለሉ እሞ ነፍስኹም ተውሕስሉ መንገዲ ከተናድዩ ካባይ ምኽሪ ትደልዩን ኢኹም። ኣዴታት ደቅኽን ሓልዋ፣ ኣቦታት ደቅኹም ሓልዉ። የሕዋተይ ከዓ ብዝኾነ መንገዲ ህይወትኩም ተድሕንሉ መንገዲ ግበሩ። ሓደራ ሓደራ፣ ፅባሕ ንግሆ መተካእታ ዘይብሉ ከይትጠፍኡና ዝጠፍአ ይኣክል፣ ካብ ሜዳ ዝጠፍኡ እያታትና ከይኣኽለናስ፣ ኣብ ባድመ ዝጠፍአ መንእሰይ ከይኣኽለናስ፣ ሕጂ ከዓ ሓው ንሓው ይጣፋእ ኣሎ እሞ በጃኹም በጃኹም ብዝኾነ መንገዲ እዚ ስርዓት እዚ ከም ዘልግስን ንስኹም ህይወትኩም ከም ተድሕኑን ሓደ መዓልቲ ከዓ ዲሞክራሲያዊ ስርዓት ዘለዋ ሰላም ንነብረላ ሃገርናን ጎረቤታት ክትህልወና ተስፋ ይገብር። ብዙሕ ሰላምታ ናፍቆት ዝመልኦ።